شغازينك اسكت في خنزة حقوق زيادة الجقان دقا توليد اللعبة يبلتاك زود فزي قبر سرير حزة شغازينك اسكت في خنزة حقوق زيادة الجقان دقا توليد اللعبة يبلتاك عديدي كبلا حالي بالوغي زي أسفسي عايقوم الدنيا مجاز عرسي شدك اللعال كبرش حالينو نردو نزاري نقد حال كله لو زي كتته خدها زي مكته تاريخ البقيو دوخة زبوته حالي بالموت يروح زي أسفسي عايقوم الدنيا قجاز حرسي قول فزي قبر سريع بزاخ شغازينك اسكت في خنزة حقوق زيد الرجال بكا توليد اللعبة يبلتاك قول فزي قبر سريع بزاخ شغازينك اسكت في خنزة حقوق زيد الرجال بكا توليد اللعبة يبلتاك سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتان بحقنانيو لومون كم وترو العلا قداسنا جلوهم تحستوتات حزنا لكم قريبنا لنا أكساب موداتنا إذا مدى مسانا كتسون عدما بخبر نعدمكم نايلومي RST سفح زبالي قون كم وترو دما لايك مقبار شير مقبار يتوتاتكم من حساباتكم بهنا من قد مقلاز نتحساسب سلو تخلو تقبروا ودما دقيمنا دقاقيمنا كنا مسجنكم نفتو مبار جزيكي وسدنا مجمريا بتقدم أي كفال زلو كنجمرينا ببوانو دما نتغير خيديت مدرخ. Let's go. No tie, but he was spiffier. The press agrees. President Zelensky, you look fabulous in that suit. I said the same thing. You look good. I said the same thing. Yeah. I said so when they attacked you last time. See, I remember that. I apologize to you. You look كم نريو زلنا حدا قداسي فتصامي أب أمريكا تفتيمو سودما زلنسكي زركبهم بار بزي نز باك جراوند زنارانا كمكن كيت كم تريو زلهم أب أمريكا ناب دونالد ترامب دارقا بمولو مرحتي أوروبا نزلنسكي نا يوكرين أسن يوم متيوم كنبل نغلينا كم تريوهم زلهم انتايت الأماناتهم إن دقولناتهم انتايو مان ما يفلطونيو قن تمراريهم ناب أمريكا خيدهم كم زنبرو إنا نرزلنا تفلالي زرباتات تزريبيو قن إيريز إذا ركب زيا ناي أوروبا ناي موداتا ودكت زنس أبارغتيا زبلو أوروباويان سكولارس بزلا على درجة دمتهم يقرعوا له سلامتاي مخانو دما كاسيلنا خنريينا مغنياتو it's just incredible أوروبا زاكل كم زعينت وردت نخورد نتحت نخورد ناي أمريكا جزء مخانو مرعتنا أفريقيا كجبروه خلون زسكف برجز أوروبا أنا أفريقيا كونتيننتيو أوروبا خاكم كونتيننتين تافل اللي على الوقت بلطغ اليوم fine I get it يرداني وجن أوروبايان أبكو تباوش وادا يزلون أبي عداقايو أقداس عداقايو نأمريكاون أمنا أقداس عداقا كنسو بخمسة عين الدرجة ناب أمريكا خيدهم thanks daddy لك أبز حلفنا نيتو مراحي كم زبلو ندونالد ترامب أبونا يلوه مالس أمريكا أبونا نحنا قلعينا كم قلعو أكت سلو زقبرو زبل زرباي خيد اللو زلنسكي ون كم توم كالوت مراحتنا أوروبا لك كما توميو كلاون شو بلو بإنجليش زي كم زي لك كم زي سيركس ناي تخاطب له
መጻወቲ ናይ እንስሳታት ንደቂ ሰባት ናቶም ሸው ዘርእዩሉ ዓይነት ሸው እዩ ዝበሃል ዘሎ ምክንያቱ ኤውሮጳ ናይ ብሓቂ ክብሪ ናቶም ከም ዘጉደሉ እዩ ዝንገር ዘሎ ኦኬ እቲ ኦፕቲክስ እቲ ዝረአ ነገር ገለገዲፍና ፕራክቲካሊ ኣብቲ ኩነታት እንታይ ተገይሩ እስከ ክንርኢ ኢና ቅድም በቲ ናይ ዲፕሎማሲ ዓይኒ ድሓርካ ወታደራዊ ዓይኒ ፑቲን ኣብዚ ጉዳይ እዚ ኣይተሳተፈን ግን እንታይ ኣጀንዳ ናቱ ነይሩ እንታይ ከረኺቡ ወይ እንታይ ከሲሩ ኤውሮጳ ብምሎም ናብ ዶናልድ ትራምፕ ከይዶም ምስ ድሕሪ ምርኻቦም እንታይ ውፅኢት መፅዩ ንዓለምና ብኸመይ ክፀልዋ እዚ ጉዳይ እዚ ክንርኢና ማለት እዩ ልዕሊ ኩሉ ግን ኣብዚ ሓንቲ ዋላ ኣብቲ ናይ ኤርትራ ዝያዳ ክዛረብ ስለ ዝኾንኩ ፅንሄ ኢለ እዚ ኩነታት ንሪኦ ዘለና ዶናልድ ትራምፕ ማንም መራሒ ከመይ ኢሉ ከም ዝንበርከኸሉ ኣዲክትድ ኮይኑ ኣሎ ሕጂ እዚ ማለት እንታይ ማለት እዩ if you want diplomacy ምስ ዶናልድ ትራምፕ you better get something ማለት ሓደው ኣዚኻ ሓያል ኮይንካ ሓይልካ ተኣማሚንካ ክትከዶ ክትክእል ኣለካ ኣብነት ራሽያ ትገብሮ ዘላ ኣብ ባይታ ስለ ሓይሊ ዘንፀባረቐት ኣሜሪካ ድማ ኣማራፂታት ናታ ፀቢብ እናኾነ ስለ ዝመፀ ልዕሊ ኩሉ ድማ ኣሜሪካ ካብ ራሽያ ፍሪሃ ጥራይ ዘይኮነሲ ምስ ቻይና ትገጥሞ ዘላ ግጥም ንበይና ንራሽያ ከይፈንተተት ከላ ንቻይና ከተዳኽመሉ ትኽእል ተኽእሎ ከምዘየለ ተረዲዎም ኣሎ ስለዚ ዲስ ኢዝ ናይ ኣሜሪካ ቲያትር ከመይ ጌርካ ንፑቲን ኣብ ጎንካ ትገብሮ ወይ እውን ካብ ቻይና ትፍንትቶ ሽዑ ከመይ ጌርካ ንቻይና በይና ክትሃርማ ትኽእል ዝብል እዩ ግን ብግልጋሉ ቻይና ከመይ ትኸይድ ኣላ ፅኒሕና ክንሪኢና ኢስ ቨሪ ቨሪ ዳይናሚክ ብዝቐልጠፈ መንገዲ ዝቃየር ዘሎ ኩነታት ክንርኢና let's go back to ኣብታ ጀሚርና ዝነበርና ቪድዮ እስከ ንመለስ እንታይ ይብልዎ ኣለዉ First question for you, President Zelensky. In the same suit. I changed Why should we care what another man wears? Well, it's not about the fit, it's about the respect. ቀዳመይ ትሕቶ ዝነበረት ካብ ጋዜጠኛታት እንታይ ትብል ኣብዚ ሓለፈቲ ባድላ ጌርካ ዘይተኣቶ ኣብዚ ኢሎሞ ካብኦም ተማሂሩ ድዩ እንተስገለ ባድላ ገይሩ ይመፅዩ ስለዚ ብዛዕባ ባድላ ናቱ ዶናልድ ትራምፕ ርኢዩ ሰበልኮ ናይ ብሓቂ ፅቡቅ ኢለዮ ኢሉ እቲ ጋዜጠኛ ቅድሚ ሕጂ ዝሓተቶ ድማ ሕጂ እውን ብዛዕባ ከም ጆክ ኮይና መፅያ ግን ኣገይ ዶናልድ ትራምፕ ኢዝ kind of winner ኣብዚ እውን ዶናልድ ትራምፕ ንዘለንስኪ ፕሮቶኮል ናይ ዋይት ሃውስ ንኸኽብር ሕቶ ቀሪብዎ ኣተግቢርዋ ድማ መፅዩ ስለዚ ዘለንስኪ ብዙሕ ኣመሓራሪ እዩ መፅዩ ኣብዚ ሕጂ ክንሪኦ ከለና And Zelensky stepped it up. After the blow up, he was on his best behavior. He even remembered to say his pleases and thank yous. Thank you very much for your efforts, personal efforts to stop killings and stop this war. Thank you, and using this. ካብቲ ዝሓለፈ ዝገበሮ ጌጋታት ብዙሕ ስልጠና ከም ዝወሰደ እዮም ዝነግሩ ዘለው ኣብ ዝሓለፈ ስለምንታይ ኸ የቐኒየልና ዘይትብል ምባል ዶናልድ ትራምፕ ብዙሕ ምስ ከም ተሰሓበን ኣብ ውሽጢ ደረጃ ከም ዝበፅሑ ዝዝከር ኮይኑ ሕጂ ኣብ ነፍሲ ወከፍ ዘረቡ የቐኒየልና ስለቲ ዝገበርኩምና እናበለ ፍሕሽውሽው እናበለ ልክዕ ከምቶም ካልኦት ኤውሮጳውያን ዝገብርዎ ልክዕ ከምኣ እናገበረ ነዛ ኩነታት ብፅቡቅ ወዲእዋ ኣሎ እዩ ዝበሃል ዘሎ Z saw Vance in the room and wasn't ready for another tongue lashing. Instead of finger wagging, they were laughing. So you say during the war you can't have elections. So let me just say 3.5 years from now. So you mean if we happen to be in a war with somebody, no more elections? እዚ ዶናልድ ትራምፕ ናይ ብሓቂ ኣሜሪካውያን ክጥንቀቕሉ ዘለዎ ሰብኣይ ምዃኑ በዚኻ ትፈልጥ እንታይ እስከ ኢሎም መነቲ ዘለንስኪ ኣብ መንጎ ሕቶታት ማእሲ ካብ ምርጫ ኣባት ኣካይድ ዓመት ናይ ምርጫ ካኮ ተወዲኡ ኢሎሞሲ እቶም ጋዜጠኛታት ንሱ ድማ ሃገርና ናብ ሰላም ምስከነት እዚ ኩናት ጠጠው ምስ በለ ምስ ተረጋጋና ቀጥታ ኣብ ዲሞክራሲያዊ መንገድን ምርጫን ናይ ባይቶ ይኹን ናይ ፕሬዚደንት ኣብ ኩሉ ክነኣቱ ኢና ኢሉ ምስ መለሶም እምበር ሕጂ እቲ ምርጫ ዘይካየድ ዘሎ ኣብ ኩናት ስለ ዘለኹም እዩ ስለዚ ድሕሪ 3 ዓመት ወይ ምንገል ድሕሪ 2 ዓመት ከም ገለ ኢልና ኩናት ተጀሚርናስ ምርጫ ጠጠው ክብል ይባለ ድያስ ኣነ ይፈርሕ ኣለኹ ዶናልድ ትራምፕ ከምዚ ጆክ ኣይመስለኩም ዲስ ጋይስ ክሬዚ ምናልባት ገለ ድራማ ፈጢሩ ኣብታ ኩርሲ ምክንያቱ ክልተ ግዜ ተመሪፁ መበልታሳይ ግዜ ክምረፅ ኣይክእሉን ኣይተዋሕጠትሉን ካላ ኣብ ዝሓለፈ ንፕሬዚደንት ናይ ኣዘርባይጃንን ናይ ኣርሜንያን መፅኦም ከለዉ ትራምፕ 2028 ዝብል ናይ ሓድሽ ቆብዕ ማለት ን 2028 ክወዳደር ተኮይኑ ትራምፕ 2028 ዝብል ህያብ ሂቦም ነቶም ፕሬዚደንታት ስለዚ እንታይ እቲ ዕላማ ናቱ ክወርድ እዩ ስልጣን ምስ ወደ ወስ ከም ብሓድሽ ድራማ ፈጢሩ ናብ ስልጣን ክቕፅል እዩ ኖባዲ ኖውስ ዶናልድ ትራምፕ ግን ክገብር ኣይክእልኒ ኢልካ ክትዛረቦ ከም ካልኦት ፕሬዚደንታት እዩ 2 ዓመት ገይሩ ክእለ ኢልካ ጥራይ ገሚትካ ክትሓልፍ ትኽእል ሰብ ኣይኮነ ፋይን እስከ ዳሓን ጆክ እያ ከም ጆክ ገይሩ ኩሉ ግዜ ዕላምኡ ዝዘርእ ከምኡ እዮም ዝብልዎ ኩሉ ግዜ ከም ጆክ ገይሩ ዝድርብያ ተዘረባ ከመይ ሰብ እንታይ ዓይነት ሪኣክት ይገብረላ ድማ ይርኢ I wonder what the thing We told you after the first meeting, deals blow up all the time. And guys blow up at each other. We hug it out and shake it off. We don't hold grudges like women.
Could you imagine Kamala pulling a relationship to the net? We need to stop this war, to stop Russia, and we support diplomatic. The Europeans felt left out, and now they're asking if they can get in on the action. Ursula brought France, Germany, Italy, Finland, and England all across the pond to say thank you. كم زنريهم زلنا زيتي بوجن زلنسكن يوكرين استجبر كون كلوتي again زبس ميديا أبتي بروتوكول أبتي استجبر كونتات أبتي أوبتيك سبلو وبزعيو أتوكرو جيرو حنتس اللي فايرال كوينا كيدا زلا أبتي هارد سبستانس ويكاتر زبالة متاونا زيادة الزيارة أيوة وردتنا أوروبا لهم يوم جيرومهم لك ممهر كورسنا تكفل تمهارو دما نت ممهر كسمعوا إلهم ويون مانجر أبتبوتو خون ثم سرحتني تدما بغدميت كوينهم كم زي إلهم يسمعوا سلزي إذا سلزي فايرال كوينا لا ودكتنا أوروبا بقلت استرعي الله يوم زولو زلو it's very very embarrassing كلا على فيديو سيل ده يمسح لكم ناب دونالد ترامب تلطيفهم متيوم أبدأ كتصبي يخلوا سألوا من الله زين تايزريكا كساكن دي أوروباويان أبناء أمريكا درجة مالد يوم سمرحتنا عبيت كتاباتنا عالميا what happened to them يوم زبلو زلو انتهي قاتي مومزون سوازياتهم كساكن بزي كوار دخيلهم dignity مالد دونالد ترامب ناي بحق زوم هاجراتياتهم كبري كهب ندزدل نيرو كال نجار كجبر مخاله كابز وصاي كجبر زغل محلو نيرو زبل زربالو which is true معناته بروتوكول ناتهم كاجمت كتقول لك اسكي الرئيس اوفيسيو زي سلطات زون كوصاي جبوني جنرالي معناته it's about power projection ناي دونالد ترامب بوتين من رخاب كتريا خلقه كلتيو ناي نحطو ناي باور معنات حد حيال مراحي افتح خال مراحي ابزي حج كوفي الوازلو كالود مراحتي ناي تشاينا كوفتيلو صبغا يسمعني بوتين ابزي قدميت كوفتيلو وانت صبغا يسمعني جن بوتين مقبرها من البات because he knows ابزي right now دونالد ترامب كم يجر كتحزو صبغا يرز فلتيو but in general this is not a good picture in Europa زي مراحتنا أوروبا هتصانات مبر كونتات دفلتون ربحنا أوروبا كأقدمهم مسرحوا خمسة يكونون يوم زحمة كل جزء لك مستر بريزنت نايت كوميشنهم ناي جرمانهم ناي فرنسهم ناي إيطاليانهم كلهم رأيهم تمهاري مسلو أبزي إزيا ناي بحكي ناي وردت اللي تباهيلا أب سوشيال ميديا تزور زلا نملا زحام I think it is an important day, a new phase after 3 years and a half that we didn't see any kind of sign from the Russian side that there was a willing for dialogue. So something is changing, something has changed thanks to you. I really want to thank you, President of the United States, dear Donald, for the fact that أنت كابتوم أبزي زربازي نحتر جزء تزاربت جو كل جزء دما أب نأمريكا political circles media نأمريكا بحفشة ندونالد ترامب بيز ناتون دما تحقسهم جورجيا ميلونيا ولا قا تزقربت politician كابيروبانا بدونالد ترامب ناتو بيزن انتقونت كل جزء جن نقرأ من قدر علامة كمهرام جن عديتو علني she's very very talented politician أبزي جكريا غلو مرحتنا أوروبا ساكت كيس آس مومنت يبلو خمزي بقى إيدنا قويتهم كسعمك في التنقلو نساقن كماتهم ياقن كل جزء ما فليز بلا حساب تغربيا سلازني يوكرين بخمي كان حق زان غل كما يجيرنا تناي ناي كم ناينيتو عينت ديل كن قبر نغل يوكرين قال بلا قد السعتوتاتون نسايا غريباتهم سلازي كم تريوز لهم تم فوكس ما يوروبيانس تانك دادي ترامب سلازي أبوي ترامب بابا ترامب يغني لنا نابليون زي ما سكونوا زلوا يبلو مالو كابزن اللي على وردت كم حدا مراحي أبي بلوك ناي I don't know 15 تريليون قطبا زلوا مخا زعبي عداقا زلوا تكنولوجي بتمرتون قليل زي كون أوروبا حسكاس أبناء أمريكا كم زي كاخت ودقسي راشا كو 3 تريليون زغ قطبويا عزازة لديقنا نتناتهم بوتين بغا دونالد ترامب كاب هاقورو حافيلو نألاسكا خيدو أي من تفهم تفين بوتين تقبله. We're gonna look into this. لذي إيروباجن كم عينة وردت يقات ممالوينا. Changing, something has changed thanks to you. I really want to thank you, President of the United States, dear Donald, for the fact that you, as I said before, broke the deadlock basically with President Putin by starting that dialogue. I think in the past 2 weeks we've probably had more progress in ending this war than we have in the past 3.5 years. With all the world leaders at the White House, Secret Service. أنت إسكيبل له نايب حق زجرم مكوي. زخول 3 عامات كعب استرعيه نلعلي حجي زيادة وتصي ترايو يوم زبل زلو سلامتاكم مخينو 3 عامات أوروبا دبلوماسي مسراشاي نجبرنا زخون يكون دبلوماسي فتنست جبر دما تطو كان بلاينا إن تبهله زجبر زنبر دراما زفترو ينبر دبلوماسي نخد جبرو زخل كلكم حيلي نبرن هجنتاينا نرزلنا بحفشة بمولو مرحتنا أوروبا ناينيتو يكون كلهم ندونالد ترامب نمجاسك على كم زحصرو من
ዶናልድ ትራምፕ ግን እንታይ ገይሩ ካብ ዝመጽእ ክሳብ ሎሚ ንፑቲን ዝሕጉስ ጥራይ ዝገብር ዘሎ ኤቭሪቲንግ ዶናልድ ትራምፕ ዝገብሮ ዘሎ ንፑቲንን ንራሽያን ዝሕጉስ እዩ ኣብ ልዕሊኦም እገዳ ይገበረ ንፑቲን ኣይዘንጠለ ንገለመለ ይገበረ ንኤውሮጳ ውርደት ኣብ ርእሲ ውርደት እናገበረ ሕጂ ድማ ከይፈተው ኣብ ጣውላ እውን ከይዓደሞም ነቲ ኩነታት ክዓፅዎ ይፍትን ኣሎ እንታይ ከይብልዎ ኣለዉ ዶናልድ ትራምፕ ንስኻ መፍትሒ ናይ ኩሉ ሽግርና ኢኻ ይብልዎ ኣለዉ ኣብ ናይ ንግዲ እንተኾነ 15% ታሪፍ ይብዎም ንሳቶም ግን 0% ታሪፍ ኣብ ልዕሊ ኣሜሪካ ከም ዝገብሩ ገይርዎም ኣብ ልዕሊኡ 1.3 ትሪልዮን ዝኾን ገንዘብ ድማ ናብ ኣሜሪካ ብመልክዕ ነዳድን ብመልክዕ ኢንቨስትመንትን ክእትዉ ከም ዘለዎም ገይርዎም ኣሎ ኩሉ እዚ ተገይሩ ከሎ ዶናልድ ትራምፕ ዩ አር ፐርፌክት የቀኒየልና እስኻ እንተዘይትሉ እንታይ ምገበርና ዝብል ዘረባ ንሰምዕ ኣለና እስኻ እንታይ ዘርእየካ ልክዕ ከምዚ ሓደ ኣማራፂ ዘይብልካ በቃ ክትምጉስ ጥራይ ዘለካ እምበር ካልእ ዝኾነ ነገር ክትብል ዘይብልካ ረብሓናትካ ይጎድለካ ኣሎ ቁጠባናትካ ይህሳ ኣሎ ሴኪሪቲናትካ ፅቡቅ ኣይኮነን ኣብቲ ጣውላ ዝግባእካ ቦታ ትዕደም ኣለኻ ናብቲ ውሳነ ዝግበረሉ ቦታ ትፅዋዕ ኣለኻ ድሕሪ ትርክብ መፂእኻ ኣብ ድሽተይ ባይታ ምስ ተዋህበካ ድማ ከክ እንደዚ ምስጋና ትህብቲ ኮይንካ ሓቂ ዶናልድ ትራምፕ ሲሪየስ ኮይኑ ከይርየካ ሓቂ ዶናልድ ትራምፕ ንዓኻ ኣብ ጣውላ ምፅኡ ከዘራርበካ ዘይደሊ ምክንያቱ ዘዝ ዝገበረ ኩነታት ትርር ኢልካ ኖ እዚ ክኸውን ኣይክእልኒ እዚ ይቅበሎኒ ፑቲን እኮ ከምኡ ኢልዎ ክልተ ሰለስተ ግዜ ዋላ ምስ ተራኸቡ ነቲ ሲስፋየር ምቁራፅ ተኩስ ክንገብር ኢና ኢሎሞ ግን ፑቲን ኣነ እዝን እንተዘይተገይሩ ክገብር ኣይክእልኒ ኢልዎ ዶናልድ ትራምፕ ክቁጣዕ እዩ ዝግበኦ ኤውሮጳ ብጣዕሚ ተቆጢዖም ነይሮም ዶናልድ ትራምፕ ይቆጣዕ ፑቲን ግን መርገፂኡ ሒዙ ናው ፑቲን ኣብ ዝስምዕዎ እቲ ሎሚ ናይ ህንዲ ሚድያ ኣሜሪካ ስለ ዝጓሓፎ ተሓቂ ክዛረብ ጀሚሩ ኣሎ ስምዑ ብዘይ ኦኬ Let's start with this one. Today's meeting is basically part 2. Part 1 was on Friday. Donald Trump and Vladimir Putin met in Alaska. All eyes were on the outcome of that summit. But after 3 hours of talks, who came out on top? The short answer, Vladimir Putin. It wasn't as clear on Friday though. First, it seemed like the whole thing was pointless, that no one got anything. But over the weekend, more announcements came in, more statements on Truth Social. So 2 days later, the verdict is clear. Putin was the winner in Alaska. And I will give you 4 reasons why. Number 1, the optics. Trump rolled out the red carpet in Alaska. He welcomed Vladimir Putin with a warm handshake and flypasts. This was impossible 1 year ago. The US spent 3 years trying to isolate. جدايو اندحري نت كونتات كله زوم اوت غيركا وصيل كحبت كونتات كتنببو جميركا كتمتو تجميركا እዚ ኩሉ ኩነታት ንሪኦ ዘለና ዶናልድ ትራምፕ ንኤውሮጳውያን ብምሉኦም ክብርና ተማጉዲሉ ከም ተምሃሮ ኣክት ከም ዝገብሩ ገይሩ ንፑቲን ግን ዝለዓለ ክብሪ ይዝቦ ዘሎ ልዕሊ ኩሉ ፓራያ ስቴት ክኸውን ወይ ከዓ ዝተነፀለ ሃገር ክኸውን በይኑ ክተርፍ ናብ ማንም ሃገር ዘይከይድ ማንም ሃገር ዘይከዶ ዝተነፀለ ሃገር ክኸውን ንፑቲን ዝተነፀለ መራሒ ክኸውን ዝገበርዎ ኣብ ቻይና ብፍሉይ ቀይሕ መንፀፍ ቻይና ተቐቢላቶ ህንዲ ብቀይሕ መንፀፍ ተቐቢላቶ ኢማራት ጌራቶ ስዑድያ ጌራቶ ትርኩ ገይርዎ ካልኦት ሃገራት ገይሮሞ እቲ ዝበለፀ ካብ ኩሉ ኸ ኣሜሪካ ብቀይሕ መንፀፍ ትቕበለላ ከምዚ ዓይነት ቀይሕ መንፀፍ ኣቀባብላ ዶናልድ ትራምፕ ናብ ሓደ ቦታ ከይዱ ንመራሕቲ ኤውሮጳ ይተቐበለ ወላ ንኻልእ that means Putin is the respected guy here the respected person ዝለዓለ ሪስፔክት ዝቕበል ዘሎ ፕሬዚደንት ፑቲን እዩ ቀዳማይ ብከምዚ ዓይነት ኣቀባብላ ዝቕበሎ ዘሎ ዶናልድ ትራምፕ ንፑቲን እዩ ካብ ዝገሄር ግን እቲ ቀንዲ ክፅላእ ዝግብኦን እቲ እንኮ ተነፂሉ ኣብ በይኑ ክተርፍ ዝግብኦ ዝበሃል ዝነበረ መራሒ እዩ it didn't work ስለዚ ፑቲን ኣብዚ ቀዳማይ ነጥቢ ብዘይ ዝኾነ ይኹን ዲል እዚ ኩሉ ቀይሕ መንፀፍ ገይሩ ተቐቢልዎ ከንታይ ዝበሃል ነይሩ እንተወሓደ ፑቲን ሲ ንዶናልድ ትራምፕ ዘዝሓተቱ ሕራይ ክብሎ ነይርዎ ንኣብነት ኣሜሪካ is a super power ዓለምና ዝሓየለት ሃገር እያ ኢልካ ንፑቲን ሲ ኩሉ እቲ ዝነበረ ተፅዕኖታት ኣልዩ ብቀይሕ መንፀፍ ክቕበሎ እንተሎ ፑቲን ከም ግምቲ ኣሉ እንታይ ክገብር ኢኻ ፅበዮ ዶናልድ ትራምፕ ዘዝሓተቱ ሕራይ ክብሎ ኖ ሓንቲ ነገር እውን ሕራይ ይበሎን ولا حنت حراي بلون زحسكو مريت كقدف يا بله او كينات تطو كبلي يا بله مقراص وصخ قبر يا بله زخونه النجر نفوت دونالد ترامب حراي بلون دونالد ترامب قد حقو يسوي كابتر كتلمتاي ايز انتليجنت بوتين بزربا غيرو اسكيرو يزبا زربا غيرو امغيسو لك انتي يغوناتو دونالد ترامب ما بحقي حيل زلو مرحيو نزكونتات غيرو زخل نسيو انا دما مسوك سماما خلي مسو ركب كقبر خلي نابله تزاريبو actually حنتي مسيراويت فيديو دونالد ترامب كي تردو زبالا زربا هوت ماي كبلوو بهند بدوز زربا زبلوو زلويو ابز سمعو CNN او تيوم منيرو انتاي كم Melanie, I want you and our viewers to listen to something that
the President Trump, didn't intend to be public, but his mic was hot. This was as he and the other European leaders were sitting down to the meeting, and he was talking about Vladimir Putin and what Trump believes Putin will do for him personally. Jeff? A couple of key words in there are for me. I think he wants to make a deal for me. I mean, it's not altogether surprising that President Trump thinks this. Whenever there's a hot mic moment, we're always slightly more interested than when it's something that he would have just said. It's not actually. እንታይ እዩ ዝብል ዘሎ ኣጋጣሚ ዶናልድ ትራምፕ ክዛረብ ከሎ እታ ማይክሮፎን ኣይተዓፀወትን ፀኒሓ በኣ ዝወፀት ሓበሬታ እየ ዝበሃል ዘሎ እታ ኣብታ ሓበሬታ ድማ ዶናልድ ትራምፕ እንታይ ክብል ዝስማዕ ሓቂ ንኽነግረኩም እንተኮይነ ፑቲን ንዓይ ንክብረ ኢሉ ዲል ክገብር መደብ ከም ዘለዎ ነጊርኒ ኢልዎ ረዲኹም ኣለኹም ኩሉ እቲ ዝበሃል ዘሎ ገዲፍኩም ንክብርካ ዶናልድ ትራምፕ ኣነ ዲል ክገብር ኢሉኒ ኢልዎም እዚ ድማ እንታይ እዩ እንታይ ብለኩም ፀኒሐ ፑቲን knows exactly ego ናይ ዶናልድ ትራምፕ እንታይ ምዃኑ ኣንነት ናቱ ትዕቢት ናቱ ገለ ስለ ዝፈልጦ ልክዕ ናይ ካልእ መራሒ ምስ ካልእ መራሒ ክገብሮ ዘይክእል ዝኽእል ዝነበርኩ ዲል ምሳኻ ክገብር ንዓኻ ስለ ዘኽብረካ ብምባል ተዛሪብዎ እዚኣ ድማ ንዶናልድ ትራምፕ ከም ዓባይ መብፅዓ እያ ስለዚ ነቶም ኤውሮጳ መራሕቲ እንታይ ይብሎም ኣለዉ ብካልእ መንገዲ እንተዘይሰለጠ ንዓይ ኢሉ ክገብሮ እዩ ነዚ ዲል እዚ ቃላት ኢለ ይብሎም ኣለዉ እዚ ከዓ ኣብ ልዕሊ ኤውሮጳውያን ዘለዎ ሱፕሪዮሪቲ ኣብ ልዕሊኦም ዘለዎ ተሰማዕነት ልዕሊ ኩሉ ድማ ፑቲን ንዑ ከም ዘኽብሮ እቲ ዘገርም ከኽብሮ ፑቲን ኖርማል እዩ ምክንያቱ ኣሜሪካ ዝሓያል ሃገር እዩ ግን ዶናልድ ትራምፕ ብከመይ ይርዮን እዩ ምክንያቱ ኣብ ኣሜሪካ እውን እንተኾነ እቲ ጋዜጣን ካልእን ስለዘየኽብሮ ዘሎ እቲ ናይ ፑቲን ኣኽብሮት ገሪምዎ ኣሎ ንባዕሉ ንዶናልድ ትራምፕ and this is also እቲ psychological analysis ኣብዚኣ ኣላ ሓደ ማይክል ቦልተን ዝበሃል ፅቡቅ ጌር ገሊፅዋ ነዛ ጉዳይ እዚኣ ክዛረብ ከሎ ክሳዕ ክንደይ ፑቲን ተፃዊትሉ ከም ዘሎ ክገልፅ ከሎ ዝስምዕዎ Look, this is evidence that Putin will do something for him is true? Look, this is evidence that Vladimir Putin in Alaska got the magic working again, that KGB training to assess people, to see their desires and their weaknesses, got him right back where he wanted to be. And the point that there never would have been a war had Trump been president, Vladimir Putin said 4 weeks after the inaugural in response to a reporter's question in Moscow, and I'm sure it ከምዛ ዝበለኩም ፀናኩታ ኢሉ እዚ ምስጢራዊ ዘረባ እዚ ካብ ዶናልድ ትራምፕ ክወፅእ ምስ ማዕና ብትክክል እንታይ ሓደ ነገር ዘረጋግፀልና ኢሉ ፑቲን ኣብ ኣላስካ ንዶናልድ ትራምፕ ቤላ ገይሩ ከም ዝተፃወተሉ ጥራይና ንርዳ ኢልዎም ስለምንታይ ኣብ ውሽጢ ርእሱ ኣትዩ ክሳዕ ክንደይ ክዝውሮ ከም ዝኽኣለ ማጂክ ናይ ቭላድሚር ፑቲን ኣብ ስራሕ እዚ ዶናልድ ትራምፕ ዝበሎ ምስጢር ንሱ ክኸውን ዝኽእል ስለዚ ፑቲን ኩሉ ግዜ ከመይ ገይሩ ሰብ ይእምን ናይ ስለያ ሰራሕተኛ ስለያ ስለ ዝነበረ ከመይ ጌርካ ኣብ ሓደ ቆፀራ ምስ ተረኸብካ ናይ ሂወትን ሕቶን ስለ ዝኾነ ከይትፈለጥካ መልእኽቲ ከመይ ጌርካ ተመሓላልፍ ብኡ ዝሰልጠነ ሰብ ስለ ዝኾነ ንበዓል ዶናልድ ትራምፕ ከምዚ ገይሩ ክፃወተሎም ይኽእል እናበለ ናይ ዶናልድ ትራምፕ ናይ ናሽናል ሴኪሪቲ ኣድቫይዘር ዝነበረ ኣብ ቀዳማይ ደረጃ መርሕነቱ ማይክል ቦልተን ዝበሃል እዩ ፖለቲካል ኮሜንቴተር ኣብ ዝዋን ንሱ ዝብሎ ዘሎ ስለዚ ገይን ኩሉ እዚ ሓደው ናይ ሶፊስቲኬትድ ፖለቲካዊ ፀወታ ኣብ ሪል ታይም ኢና ንርኢ ዘለና እዚ ነገር እዚ ሕጂ ዝበሃል ዘሎ ኩሉ ኣብ መፅሓፍ ክሰፍር እዩ ታሪክ ኮይኑ ድማ ክነገር እዩ because this is history ድሕሪ ካልኣይ ኩናት ዓለም እቲ ዝበርትዐ ኩናት ኢና ንርኢ ዘለና ብዩክሬን ኩሉ ዓይነት ቴክኖሎጂ ድሮንስ artificial intelligence satellites all sorts of technologies መኻ ገንዘብ ብቢልዮናት ክንደይ ገንዘብ ጠፊኡላ ኩናት ናይ ዩክሬን ቦገን ዩክሬን ጥራይ ኤውሮፓን ኣሜሪካን ጥራይሲ ክሳብ ከባቢ 300 ዋላ ልዕሊ ኣሜሪካ በይኖምሲ ልዕሊ 300 ቢልዮን ሓጊዝና ኣለና እዩ ዝብል ዶናልድ ትራምፕ ኤውሮፓ ድማ ከምኡ ስለዚ ቢልዮንስ ገንዘብ ሂወት ናይ ብዙሓት ጠፊኡሎ ኩሉ እዚ ብግምት ኢኻ እዚ ውግእ እዚ ኣብ መዛግብቲ ናይ ታሪክ ብዝሰፍሐ መልክዕ ክቕመጥ እዩ እዚ ኩሉ ንሪኦ ዘለና ሕጂ ከም ዜና ድማ ሳምደይ ኣብ ቤት ትምህርትታት ኣብ ዩኒቨርሲቲ ታሪክ ኮይኑ ክመሃር ወይም because this is a very important event እዚ ሕጂ ንሪኦ ዘለና ኩነታት ናብ ዝለዓለ ናብ ሳልሳይ ኩናት ዓለም ዝኸደ ደረጃ ብዙሓት ኪሎታት ናብ ሳልሳይ ኩናት ዓለም እውን ዝኸደ መድረኽ እዩ ነይሩና በልዮም ዛረቦም ኣመልሲ ኢልና ኣብቲ ኣብ ባይታ ዘሎ ኩነታት ንርኢ Trump has already suggested that Crimea is off the table. It isn't going to be part of that negotiation. It is worth pointing out that Crimea was originally part of the Soviet Union. They fought hundreds of years ago for the strategically important port of Sevastopol to Ukraine. Russia and following a batch of Russians moved into Crimea, actually joined this land bridge taken. But it isn't about of citizens for Russia to take. If you remember the danger that Russia could act, if it's just the love of Ukraine, then I'm afraid all of this, President Trump has already እንታይ ኢና ንርኢ ዘለና ኣብ ባይታ ክረአ ከሎ እቲ ክሪሚያ ዝበሃል ኦልሬዲ ናይ ራሻ ወሲዶም እዮም እሱ እቲ ቀይሕን ፃዕዳን ኮይኑ ዘሎ ድማ እቲ ራሻ ሒዛቶ ዘላ እያ
ኣብቲ ድሕሪት ግን እቲ ኣብቲ ዶንባስ ዝበሃል ዲስካሽንስ ይግበራሎ እዚ ቦታ እዚ ድማ ራሻ ኣይተቆፃፀረቱን ኣላ ግን ግድን ክንወስዶ ኣለና እያ ትብል ዘላ ስለዚ እዚ ቦታ እዚ ኣብዚ ዘሎ ተቐንዲ ኔጎሲዬሽን ጃብ ዝብጫ ዘሎ በብዙሕ ዘረባ ክዝረብ ከሎ ድማ ዘለንስኪ ሕራይ ክብል ከም ዝኽእል ዶናልድ ትራምፕ ቭላድሚር ፑቲን እውን ካልእ ዓይነት ሕግታት ክገብር ከም ዝኽእል ዝንገር ዘሎ this is the last part ናይ መወዳእታ ክፋል ናይቲ ኔጎሲዬሽን ዝግበር ዘሎ እዩ ዶናልድ ትራምፕ ድማ ኣብ መወዳእታ ናይቲ ርክብ ናይቶም ክልቲኦም ሃገራት ናይዞም ምስ ኩሎም መራሕቲ ምስ ዘለንስኪ በይኑ ተራኺቡ ምስ መራሕቲ ናይ ኤውሮጳ ተራኺቡ ከምኡ ድማ ምስ ቭላድሚር ፑቲን ኣቐዲሙ ተራኺቡ ተደሚሩ ኩሉ ውፅኢት ናቱ እንታይ ክኸውን እዩ ዝበሃል ዘሎ ሰለስቲኦም ክራኸቡ እዮም ትራይላተራል ዝበሃል ዘለንስኪ ፑቲን ዶናልድ ትራምፕ ክራኸቡ ከም ዝኽእሉን ኣብኡ ድማ ሓደ መወዳእታ ናይዚ ኩነታት እዚ ክብፃሕ ከም ዝኽእልን ሓደ መዛዘሚ ነጥቢ ናይዚ ኩናት እዚ ክግበር ከም ዝኽእልን እዩ ዝዝረብ ዘሎ መዓዝ ክገብርዎ እዮም ብኸመይ ክብፃሕ ይሱ we don't know but that's the end goal ኣብ ብዙሓት ሰባት ዝዝረብ ዘሎ Yes, Peter, go ahead. Thank you, President Trump. So, President Zelensky, It's up to you to go about this topic, Finland. you say in the Post-Times today, Russia must end this war, which it itself started. President Trump, you say President Zelensky of Ukraine can end the war with Russia almost immediately if he wants to. Which is it? Yeah, I think that's true. I think we're going to have a meeting. I think if everything works out well today, we'll have a trilat. And I think there will be a reasonable chance of ending the war when people are being killed and we want to stop that. So I would not say it's the end of the road. No, I think we have a lot of signs. The one that had a lot to do with this happening, and we want to get it ended. And we want it to end good for everybody. We want it to end good. The people. Thank you for your question. So, ብሓፈሻ ከም ትሪእዎ ዘለኹም ኣብዚ ጉዳይ እዚ ዘለንስኪ ዓጊቡ ከም ዝወፀ በትርክብ ዋላ እኳ ኣብ ኣላስካ ብዝተገበረ ይኹን ብድሕሪ መጋረጃ ተገይሩ ዘሎ ዩክሬን መክሰብ ዘይኮነ ከሲራ ክትወፅእ ከም ትኽእል ዳርጋ ከም ርዱእ እናኾነ ይመፅእ እንተሎ ዝያዳ ኣብ ዝርክብ ዝግበር ዘሎ ኔጎሲዬሽንስ እቲ ዕዉት ኮይኑ ክወፅእ ዝኽእል ዝበሃል ዘሎ ቭላድሚር ፑቲን ምዃኑ እኳ እንተተፈልጠ ኣብዚ እዋን እዚ ናይ ኣሜሪካ ንዶናልድ ትራምፕ መርገፂ ናቱ ክቕየር ዝኽእል ሓይሊ ከምዘየለ ስለ ርዱእ ዝኸውን ዘሎ ዶናልድ ትራምፕ ድማ ነዚ ኩነታት ዝግድን ክውድኦ ከም ዘለዎ ስለዚ ነዚ ግድን ክውድኦ ምዃኑ እንድሕር ፈሊጥካ ዶናልድ ትራምፕ ሕራይ ክብለሉ ዝኽእል መንገዲ ምፍጣር ኣድላይ ከም ዝኾነን በዚ ኩሉ መንገዲ ርኢና ድማ this war is going to end ተስፋ ዘለዎ ኩነታት ንርኢ ኣለና and Donald Trump is becoming impatient ትዕግስቲ ናቱ እናተወደአ ይኸይድ ስለ ዘሎ ብሓደ መንገዲ ወይ ብኻልእ መንገዲ ሰብ ብዙሕ ግዜ እንታይ ፈሪሁ ነይሩ ከም ብሓድሽ ምስ ዘለንስኪ ተባይሱ ኣብ ዘየድሊ ኩነታት ንኸይከይድ ሕጂ ከም ዝረኣናዮ ግን ዘለንስኪ ተጠንቂቕካ ኸይድ ምዚ ሰብ እዚ ከይትዳፈር ኣይዋፅኣካን ኢሎም ስልጠና ሂቦሞ ነይሮም መፅኡ ድማ የሰር እናበለ ፍሽኽ እናበለ ተንኪዩ እናበለ እታ ኩነታት ብፅቡቕ ተወዲያ ወፂኣ ኣላ ስለዚ ካብ ሕጂ ንድሓር እንፅበዮ I think ኤውሮጳውያን እውን ካብ ናቡ ዝዓገቡ እዮም ዝመስሉ because ሓደ ክገብርዎ ዝኽእሉ የለን ክቕይርዎ ዝኽእሉ ነገር የለን ጥራይ ምስ ዶናልድ ትራምፕ ኣብ ብፅቡቕ ፔጅ ብፅቡቕ ምርድዳእ ክውድኡ እሞ ድሕሪኡ ዕድሎም ክርዩ ጉዳይ ናይ ዩክሬን ድማ ክቕየር ከም ዘይክእል ተረዲዎም ስለ ዘሎ I think ንሳቶም እውን ሕጂ ሰልችዎም እዩ እቲ ጉዳይ ክውዳእ ይደልይዎ ኣለዉ ብኡ ገይሩ ድማ ተስፋ ኣሎ እቲ ኩነታት እውን ክውዳእሉ ዝኽእል ፑቲን እውን ክውዳእሉ ይደሊ ኣሎ ስለዚ ኦል ኢን ኦል እዚ ኩነታት እዚ በዚ ክውዲ እዩ እዚ እቲ ሓደ ገፅ ክኸውን ከሎ ታልኣይ ገፅ ናይ ፖለቲካ ናይ ዓለምና ድማ ብዓለም ደረጃ ክንርኢና ምክንያቱ ኣሜሪካን ኤውሮጳን ኣብ ድራማ ኣለዉ እቲ ካልእ ክፋል ከንታይ ይገብር ኣሎ A number of companies in the so-called Magnificent Seven right here in the U.S. are making big bets on humanoid robots. China is showcasing its own advances in robotics. Eunice Yoon is in Beijing, and she has a closer look for us. Eunice. Thanks, David. Well, this weekend, China held its first Olympic-style games for humanoid robots. ድራማታት ናይ ዓለምና ኣብ ዩክሬን ዶገለዶ እናተባሃለ ከሎ ቻይና ንመጀመርያ ግዜ ናይ ሂዩማኖይድ ናይ ደቂ ሰባት ዝመስሉ ናይ ሮቦታት ውድድር ናይ ዓለም ዝተፈላለየ ሃገራት ናቶም ተወዳደርቲ ልክዕ ከም ዝዋንጫ ዓለም ጋንታታት ዝሳተፉ እንታይ ኣጋጢሙሎ ረዩ ዘገርም እዩ Programs aimed at promoting humanoid robot technology. The Chinese government is hosting this 3-day event where humanoid athletes show off their skills in martial arts, the 400-meter race. Is it just me or does that guy look tired? And rounds in a soccer tournament. Guo Chong, who programmed one of the futuristic እዚ እንታይ የርእየና ኣሎ እዞም ሂማኖይድ ሮቦትስ ዝበሃሉ ዘለዉ ከም ቴክኖሎጂ ዘይኮኑሲ ኣብቲ ሜይንስትሪም ናይቲ ቁጠባ ናይ ዓለማት እዮም ናቶም ውድድራት ክህሉ ምዃኑ ቅድድም ድዩ ጉስጢ ድዩ ኩዕሶ እግሪ ድዩ ናይዞም ሮቦት እዚኣቶም ሎሚ ምናልባት ከም መላገፁ ትርእይዎም ኣለኹም ሳምደይ ግን ቴክኖሎጂ ቀልጢፉ ስለ ዝዓቢ
ብኣካላዊ ኣቃውማናቶም ሰብ ዝመስሉ ክእለት ናይ ኩዕሶ እግሪ ድማ ምስ ትኩሉ ቴክኖሎጂ ዘለዎም ኣዝዮም ሓያላት ተወዳደርቲ ክኾኑ ከም ዝኽእሉ ሓደ መዓልቲ ድማ ልክዕ ከምዚ ሕጂ ናይ ተወዳደርቲ ደቂ ሰባት ንሪኦ ዘለና ናይዞም ሮቦታት ውድድር እውን ሰብ ክሪኦ ምዃኑ ነዚ እውን ምግማት ከድልዩ ኤኒዌይ ሓድሽ ትሪኦ እዩ ናይ ብሓቂ ዘገርም እዩ እቲ ቴክኖሎጂ ክሳዕ ክንደይ ይወናጨፍ ከም ዘሎ ከዓ ንምግንዛብ ዝኣክል እዩ ጎኒ ጎኒ ድማ ብፖለቲካ ደረጃ እውን ቻይና ትገብሮ ዘላ ኣሜሪካ ብድራማ ካላ ትገብሮ ዘላ ራዩ 1 year ago, this headline would have been weird. Chinese Foreign Minister Wang Yi touches down in Delhi. After all, India and China have spent the last few years in hostility. Soldiers deployed along the border, flights suspended, apps banned, visas not issued, investments under scrutiny. The tension was palpable. Multiple rounds of border talks did not yield a thaw. But thanks to Donald Trump, there's a realignment. He may not have planned it, but his trade war has pushed India and China እንታዮም ዝብል ዘሎ እዚ ትሪእዎም ዘለኹም ነዚ ሓለፈ እዋን ኣብ ዓብይ ወጥሪ ናይ እንኮላይ ንግድናቶም ዳርጋ ብዓቢ ደረጃ ጠጠው ኣቢሎም ዶባቶም ኣብ ሽግር ኮይኑ ዝነበረ ኩናት እውን ከጋጥም ከም ዝኽእል ዝንገር ዝነበረ እዚ ኩነታት እዚ ምስ ተቐያየረ ድሮ ጉዳዮም ፈቲሖም ናብ ናይ ንግዲ ድዩ ሚኒስትር ጉዳያት ወፃኢ ናይ ቻይና ናብ ህንዲ መፂኡ ሎ ፕሬዚደንት ናይ ቀዳማይ ፕራይም ሚኒስተር ናይ ህንዲ ድማ ናብ ቻይና ክኸይድ ምዃኑ ይንገር ኣሎ ንግዲ ጠጠው ኣቢሎም ዝነበሩ ተኸፊትሎ ኣነስ ሕርር እኳ ዝብል ሓደ ግዜ ሶሪ እንታይና ንርኢ ዘለና ኣብዚ ዓለማት ክዋጋእ ፀኒሐን ሽግረን ተፈቲሑ ናብ ሰላም ይኣትዋ ኣብዚ ኣፍሪካ ዘሎ ፀገም ብፍላይ ኣብ ቀርኒ ኣፍሪካ ዘሎ ፀገም ግን 10 ዓመት ከመይ ይፀንሕ ከምኡ ድማ ንእሽተይ ተስፋ ምስረኸብካ ሕጂ ድማ ከመይ ይቕፅል ነዚ ክትሰምዕ ከለኻ ትማል ኣብ ዩክሬን ብቦምብን ብገለን ክጨፋጨፉ ፀኒሖም ነቲ ጉዳይ ክውድእዎ ይጓየዩ ኣለዎ ሕጂ ኣብ መንጎ ቻይናን ህንድን ዝነበረ ክፍታሕ ይኽእል እዩ ንብል ኣለና ኩሉ ፀገማት ተፈቲሑ ናብ ፅቡቅ ይኣቱ ኣብዚ ቀርኒ ኣፍሪካ ዘሎ I don't know ናትና ዕድል ሓደ ግዜ ትዘማርር ሰብ ክሰምዖ ከለኻ ሓቆም እዮም ትብል ኢኻ ምክንያቱ ዘይፍታሕ ሽግር እንተሎ ኣብዚ ቀርኒ ኣፍሪካ እዩ ዘሎ ብፍላይ ድማ ናብ ኤርትራ ዝጠመተ ሽግር ማለት እዩ ኩሉ ነገር ይቀያየር ኣባና ግን ዘይቅየር ነገር ትርኢ ኢኻ ማለት እዩ እዚ እንጂ እንታይ ይገብረካ ኣነ ብዙሕ ኤክስተንሲቭሊ ዜናታት ካቨር ስለ ዝገብር ኣብ 2018 ዘጋጠመ ኩነታት ብዘይ ምግናን ክነግረኩም ንሽዱሽተ ወርሒ ተሓጒሰ ኣላ ድሕሪ መጋረጃ ኣብ መንጎ ኤርትራን ኢትዮጵያ እንታይ ይግበር ኣሎ ብዘይገድስ ግን ናይ ብሓቂ ተስፋ ሂብኒ ነይሩ ኣብ ሚድያ ይነበርኩን ሽዑ ድሕሪ ኣብ ሚድያ መፅአ ግን ናይ ብሓቂ ተስፋ ዝሃበኒ ኩነታት ነይሩ ስለምንታይ ድሕሪ ክንደይ ዓመት ናይ ሰላም ዜናታት ካብ ዞባና ክወፅእ ስለተጀመረ ምክንያቱ እቲ ዞባቲ ናይ ኩናት ናይ እገዳ ናይ ዕግርግር ናይ ፀገም ናይ ሽግር ጥራይ እዩ ናይ ደርቂ ናይ ጥሜት መዓስ እዩ ናትና ዞባ ናይ ሰላምን ናይ ምትሕብባርን ክኸውን ኢና ንብል ዘለና እዚ ምዃን ምስላጥ ምባዩ ድማ ናይ ብሓቂ ክትሓዝን ኣነ ከም ዜጋ ናይ ኤርትራ ክሪኦ ከለኹ ዳርጋ ኣነስታሓን ካባይ ወለደይ ሰላም ኣይረኣዩ ኣደይ ከቡያ ትብለኒ ሰላም ከይረኣዩ በቃ ሰላም ዝበሃል ከይረኣዩ ንሽተይ ዓመታት ራይሮዮም ክሳብ ሕጂ ሎሚ ኣሪጎም ኣለዉ ሓንቲ ከይረኣዩ ሰላም ከይረኣዩ ምክንያቱ ኩሉ ግዜ ፍፃቦታት ኣብቲ ሃገር ዝመፅእ ኩሉ ግዜ ኣጀንዳታት ናይ ካልኦት ካብ ሓደ ምስ ተወደት ሓደ ናይ የመን ጠጠው ናይ የመን ኣምፅኦም ንዑ ገለ መፍትሒ ዝገበር ካብ ሱዳን መፅእ ሱዳን ገለ ጠጠው ዝበለ ብኢትዮጵያ መፅእ ንሱ ጠጠው ምስ በለ ወላ ምስ ኢትዮጵያ እንተፈታሕ ካየደ ድማ ብድሕሪ መጋረጃ ኣይ ኩሉ ነገር ከም ተኣሳሰር ትእገዳ ከም ዘይለዓል ተማሪኻ ከም ኤርትራዊ ኮንካ ክትሪኦ ከለኻ ብፍላይ ዜና ትከታተል ኮንካ ኣብ ኩሉ ሃገራት ክዋግኡ ፀኒሖም ህንድን ፓኪስታንን ሓጎስጎስ ኢሎም ይዕረ ትሪኦ እስራኤልን ኢራንን ክዋግኡ ፀኒሖም ከማን እቲ ኩነታት ጠጠው ኢሉ ናብ ፅቡቅ ደረጃ ክኸደሉ ዝኽእል መንገድታት ኣሎ ይብልኻ ሲርያ ከምዚ ኮይኑ ከምዚ ኣባና ክኾን ከሎ ግን ዘይቅየርቲ ነገራት ክኾን ከሎ ናይ ብሓቂ it frustrates me ሕጂ ድማ ንምንታይ እየ ከምኡ ዘምፃልኩም ዘለኹ I have another story that እዚ ናይ ቻይናን ህንድን ናብ ፅቡቅ ደረጃ ይኸድሎ ይግበረሎም I'm really happy for them because this is a very very strong signal ናይ ዶናልድ ትራምፕ ፖሊሲ ኣብ ኤሮፓ ንኤሮፓ ከም ድሌቱ ኣንበርኪኹ ድሌቱ ክገብር ከሎ ህንዲ ግን ኖ ከምቲ ናይ ኤሮፓ ትገብሮ ዘለካ ክትገብረና ኣይነፍቅድን ኢና ንሕና ረብሓና ምስ ካልኦት ሃገራት ኢና ኣሜሪካ ነኽብረኩም ኢና ግን ምስ ቻይና ክንበኣሳ ይንደልና ብሰንኩኹም ምስ ቻይና ድማ ክንፋጠጥ ክንነብራ ይንኽእል ኢና ብምባል ሽግሮም ፈቲሖም ናብ ፅቡቅ ይኸዱ ኣለዉ ክቕፅልዎ ድዮም ኣይቅፅልዎን ምስ ግዜ ክንሪኦ ኢና ግን ሕጂ እንታይ ንኽብል እያ ኣነ ነዘምፆ ዘለኹ መጀመርያ ናብቶም ጎረቤትና ሃገር እስካ ክንከይድ እንታይ ይበሃል ኣሎ ብዛዕቦም በዚ ሓንቲ ሪፖርት ረኺበ ኣሎ Human rights practices in Ethiopia. Now, to clarify for our audience, while the report is titled 2024, it meticulously documents the events and abuses that took place throughout the year 2023. This is a vital document, one that informs U.S. foreign policy, and its findings are deeply troubling. ሓደ ካብ ናይ ኣሜሪካ ብዛዕባና ዝተባህለ ኣብ ሓበሬታ ይበኩም ነይረ ግን US Department revealed significant deterioration of human rights in Ethiopia ኣብ ኢትዮጵያ
ዓብ ፀገም ናይ human rights ከም ዘሎ ዝገልጽ ሓበሬታ ወፂኡ ነይሩ ዝኻ ዕለት 13 ወርሒ 8 2025 ዝወፀ ነይሩ እቲ ሪፖርት ድማ ካብቲ ስቴት ዲፓርትመንት ብማርኮ ሩቢዮ ዝምራሕ ዘሎ ሚኒስትሪ ጉዳያት ወፃኢ ናይ ኣሜሪካ ዝመፅን ኣብ ፖሊሲ ናይ ሃገር ድማ ዓብይ ኣገዳስነት ዘለዎ እዩ እቲ ናይ ኢትዮጵያ ገሰ ሰብኣዊ መሰላት ኣብ ሓደ ቦታ ዘይኮነ ኣብ ብዙሕ ቦታታት ከም ዘሎ እዮም ዝዛረቡ እስከ ንሽተይ ክንሰምዕ We want to put a human face on these statistics and focus specifically on the immense suffering of the Ethiopian people. We will also highlight the sharp criticisms of the current administration's failure to protect its own citizens. This will be a detailed breakdown, so let's get started. James, the report's executive summary sets a somber tone. It acknowledges that the cessation of hostilities agreed in the era of Omia, and the human cost of this shift has been ብሓፈሻ እቲ ሪፖርት እንቋት ዘለዎ እዩ ኣብ ብዙሕ ቦታታት ዝግበር ዘሎ ኩነታት ድማ ኣቐሚጡ ኣሎ ኢትዮጵያ ክትብል ከለኻ ብቐሊሉ እውን ክግለጽ ዝኽእል ሃገር ኣይኮነን ኣብዚ እዋን እዚ that's why ድማ ኣብ ትግራይ ኣብ ኣምሓራ ኣብ ኦሮሚያ ኣብ ዝናበሉ በቦቱ እዮም ዝገልጽዎ the report which covers Ethiopia's human rights situation in 2024 alleges significant human rights abuses overwhelmingly being perpetuated ብመንግስታትን ስርዓቱን ዝመጽእ ዘሎ እዩ ገለ ካብኣቶም ይብሉ arbitrary or unlawful killing handበት ብዘይ ዝኾነ ይኹን ምኽንያት ይኹን ከምኡ ድማ unlawful ዘይሕጋዊ ምቕታል ኢና ንዛረብ ዘለና መሳር ኣይኮነን እዚ ቀዲምሎ ብዘይ ዝኾነ ይኹን ሕጋዊ ብዘይ ዝኾነ ይኹን ኩነታት ዝቕተሉ ሰባት ኢና ንዛረብ ዘለና ቀዳማይ disappearances ሰባት ዝጠፉ ይብሉ ኣለዉ ቀፂሎም torture and cruel ከምኡ ሕማቕ ኣተኣሳስራ ብግፍዒ ዘይሰብኣዊ ኣተሓሕዛ ከምኡ ድማ ክብሪ ናይ ደቂ ሰባት ብዘጉድል ሕማቕ ኣተኣሳስራን ኣተሓሕዛን ይብሉ ብዘይ ዝኾነ ይኹን ምኽንያት ሃንደበታዊ ወይ እውን arbitrary ለኪምካ ምእሳር ማለት እዩ ከምኡ ድማ transnational repression against individuals in other country ከምኡን ኣብ ካልእ ሃገር ንዘሎ ብዝተፈላለየ መንገዲ ዝግበር ተበግሶታት ነቶም ሰባት ካብ ኢትዮጵያ ወፃኢ ንዘለውን ሓደጋ ንምውዳቕ ዝግበር ማለት እዩ serious abuses in conflict ከምኡ ድማ ኣብቲ ኩናትን ዕግርግርን ዘለዎ ድማ ከቢድ መጥቃዕቲ ወይ እውን ግህሰታት ምፍፃም ማለት እዩ serious restrictions on freedom of expression ከምኡን ኣብ ሚድያ ይኹን ኣብ ካልእ ሓሳብካ ናይ ምግላፅ ዓብይ ተፅዕኖታት ይገብር ከም ዘሎ violence of threats እዚ ንኣብነት war crimes and conflict related abuses እዚ ኣብቲ ጀነራል ክበሃል ከሎ war crimes ገበናት ናይ ኩናት ከምኡውን ኣብ ኩናት ኣብ ዕግርግር ዘጋጥም ዘሎ ኩነታት ማለት እዩ at least ታይብል ኣሎ ኣብቲ in one specific incident ኣብ ሓደ ኣጋጣሚ ወርሒ ሓደ ዕለት 29/24 ዘጋጠመ ብውሕዱ 89 ሰባት ዝተቐትልሉ ቦታ ከም ዘሎ እዚ ድማ ከባቢ ኣብ መርዓዊ ዝበሃል ቦታ ኣብ ክልል ኣምሓራ ዘጋጠመ እዩ ከምኡውን on April 12 Amnesty International released investigation into the incident እዚ በቲ Amnesty International ዝበሃል እውን መፅናዕቲ ዝተገበረሉ እዩ and እዚ ንሪኦ ዘለና ብግልፂ ግህሰታት ኣብ ልዕሊ ደቂ ሰባት ዘጋጥም ዘሎ እዩ እዚ ከዓ ኣብ ሓደ ቦታ ወይ እውን ሰባት ዝተቐተሉ ሰባት ዝጠፍኡሉን ቦታታት እናተገልፀ ከሎ ብዛዕባኡ ግን ከምቲ ዝድለ መግለፂ ኣይትረክብን ኢኻ ከምቲ ዝድለ ስጉምቲ ከምቲ ዝድለ ስጉምቲ ኣብ ልዕሊ ኣብን ስርዓቱን ኣይትርን ኢኻ ዝኾነ ይኹን ንዑ ንቁጠቡ ክሃስስ ዝኽእል ሕማቕ ይኹን ዘረባ እውን ኣይዝረብን እዩ እዚ ድማ ሓደ ካብቲ ዘሕዝነና እዚ ብስቴት ዲፓርትመንት ዝተገበረ ክኸውን ከሎ መንግስቲ ካናዳ ዝገበሮ ድማ ክንርኢ ምክንያቱ I want to connect everything መንግስቲ ካናዳ ዝገበሮ ካስምዑ እዚ government has just issued a high-level travel advisory for Ethiopia, urging its citizens to avoid all non-essential travel. But it's the specific language they're using, John, that's setting off alarm bells. Exactly, Alex. This isn't your standard cautionary note. The advisory warns of a security situation that can collapse without notice and points to a very specific threat, even in the capital, Addis Ababa, the risk of spontaneous demonstrations becoming violent. So let's break down መንግስቲ ካናዳ ድማ ነቶም ካናዳውያን ዜጋታት ናብ ኢትዮጵያ ክኸዱ ዝኽእሉ ልዑል መጠንቀቕታ ዘለዎ ሓበሬታ ከም ዝሃበን እቲ ሓበሬታታት ናቱ ድማ ኢትዮጵያ ብዙሕ ሪስክ ዘለዋ ናይ ኩናትን ዕግርግርን ዘለዋ ጥራይ ዘይኮነስ ዋላ እውን ኣብ ኣዲስ ኣበባ ኩናት እንተዘየለ ሃንደበት ዕግርግር ይኹን ፀገም ከጋጥም ከም ዝኽእል ብኡ ድማ ሰባት ኣብ ሓደጋ ክወድቁ ስለ ዝኽእሉ ናብ ኢትዮጵያ እትገብርዎ ጉዕዞ ጠጠው ንኸብልዎ ሪኮመንዴሽን ይዝህብ ዘሎ ካናዳ ማለት ድማ ሓደ ካብቶም ንኣቢ ይኹን ነቲ ስርዓቱ ካብ ዝሕግዙን ዝድግፉን መንግስታት እዩ ስለዚ ካብ ጀርመን ከምኡ ካብ ዩኬ ከምኡ ካናዳ ኣሜሪካ እውን ኤምባሲ ናይ ኣሜሪካ እውን ኣብ ኢትዮጵያ መጠንቀቕታ ኣውፂኡ ከም ዝነበረ ዝዝከር እዩ ስለዚ ኢትዮጵያ ሴኪሪቲ ሕቶናቶም ካብ ግዜ ናብ ግዜ ናብ ሕማቕ ይኸይድ ከም ዘሎ ንርኢ ኣለና ግን
ኩሉ እዚ it doesn't mean much ni abi ልዕሊ ኣቢ ዘለዎም ፖሊሲ ንኣቢ ዝኾነ ይኹን እገዳዲ ተፅዕኖ ንክገብሩሉ ኣይከኒ እዚ ወዲ እዚ ድማ ከመይ ኤርትራ ወጥቶም ከለካ ተሓዝን ከማል ማለት እንታይ ዓይነት ፀላኢ ከም ዘለና ኩሉ ዓይነት ዕንደራ ገይሩ ብድሮናት ሰብ ቀቲሉ ወይ ካልእ እውን ገይሩ ኣብ ትግራይ ዝነበረ ኩናት ጀባ ኣብ ኣምሓራ ድማ ተመሳሳሊ ክንደይ ፀገማት እናገበረ ከሎ ብፍፁም ብዓለም ደረጃ ኩነነይ ስዕቦ ኮንሲኩዌንስ የለ ዝኾነ ይኹን ስጉምቲ የለን ኤርትራ ግን ኩናት ናይ ትግራይ ጠጠው ኢሉ ክንደይ ገይሩ ከሎ ኣብ ዝኾነ ይኹን ኩናት ዘይተሳተፍ ዘላ ሃገር ኩሉ ግዜ ብሕማቅ ክትጥቀስን ፀገም ክወርዳን ኢኻ ትርኢ ስለዚ sometimes ኣብ ልዕሊ ኤርትራ ብትገብሮ ገበን ከም ዘይትቕፃዕ ዘላ ፕሩቭ ይገብረልካ በደሲ እቲ ዝሕዝን ክፋልስ እዩ ወላ ገበን ከይገበርካ እቲ ፀገም ዝቕፅል ምዃኑ ወላ ዝኾነ ይኹን ከይበደልካ እቲ ፀገም ዝቕፅል ምዃኑ ክሳብ መዓስ ኢኻ ከምኡ ዝቕፅል እንታይ እቲ ዕላማ ምናልባት እዚ ሕጂ ዘሎ ዶናልድ ትራምፕ ከ ነዚ ክቕይረልና ይኽእል ዶ መጀመርያ ሓንቲ ነገር ከርእየኩም እየ ቅድሚ ናብኡ ምኻድና ግን ተፈላለየ ሪፖርታት ወፂኡ ኣሎ ብዛዕባ ኤርትራ first of all look at this ቅድሚ ናብዚ ምኻድና ናይ ኢትዮጵያ ብዛዕባ ፖለቲካዊ ቁጠባዊ ኩነታቱ ከርእየኩም ክልተ ካልእ ከርእየኩም ስለ ዝኾንኩ ኣብዚ እንታይ ይብላ ኣሎ ኣቢ ሓደ ካብቲ ፀገም ኣጋጢሞ ዘሎ ናይ ቁጠባ ፀገም እዩ ናይ ቁጠባ ፀገም ድማ ሰራሕተኛታት ደሞዝ ክውስኸሎም ከም ዘለዎም እቲ ናይ ሜዲካል ዲፓርትመንት ወይ እውን ናይ ሕክምና ኩነታት ናይቲ ሃገር ኣብ ከቢድ ሽግር ስለ ዘሎ ካይም ደሞዝና ይኣኽለና የለን ስለዚ ኢሎም ነዊሕ ተቃውሞ ገይሮም ድሕሪኡ ጠጠው ኣቢሎሞ ከም ብሓድሽ ድማ ሕጂ ክምለሱ ከም ዝኽእሉ እዩ ዝንገር ዘሎ እሱ ጥራይ ዘይኮነ ግን እቲ ኩነታት ወላ እውን ብቁጠባ ዓይኒ ክረአ ከሎ እቲ ኩነታት ከቢድ ከም ዘሎ እዩ ዝንገር ንኣብነት ኢንፍሌሽን እቶም ሰራሕተኛታት ደሞዝ ይወሰኸልና ጥራይ ዘይኮነስ ምንሃር ናይ ዋጋታት ካብ ቁፅፅሮም ወፃኢ ይኸውን ከም ዘሎ ቀፃሊ ሪፖርት ዝወፅእ ዘሎ እዚ ሪፖርት እዚ ድማ ስቲቭ ሃንኪ ዝበሃል ሓደ ዓብዪ ኢኮኖሚስት ቀፃሊ ኣብዴት ኣብ ዝገብረሉ ኣብዚ እዋን እዚ ናይ ኢትዮጵያ ኢንፍሌሽን 41.4 per year 44 ግዜ ወይ ከዓ nearly 3 times higher than the latest official inflation rate of 14%. መንግስቲ ኣቢ ኢንፍሌሽን ኣብቲ ሃገር 14% ከም ዘሎ እዩ ዝነግር ኣነ ብዝተዓቀምክዎ ግን ሰለስተ ዕፅፊ ናይቲ መንግስቲ ዝብሎ ዘሎ እቲ ኢንፍሌሽን ይብል ዳርጋ መብዛሕትኦም ኣብ ፅርግያ ዘለዎ ሰባት ወይ ኢትዮጵያውያን ከም ዝገልፅዎ መናብሮ ኣፀቢቑ ተቐይሩ ከም ዘሎ እዮም ዝነግሩ ስለዚ መኖም ይሓቂ ዘሎ ንክግምት ከቢድ ኣይኮነን እዚ ንምንታይ ዘምፃልኩም ዘለኹ ምስቲ መንግስቲ ኣቢ ነቲ ፀገም እቲ ንምብዳህ ገይርዎ ዘሎ ማለት እዩ ንኣብነት ወሰኽ ናይ ደሞዝ ክገብር ምዃኑ ነጊሩ ኣሎ እዚ ከዓ ኣብ ወርሒ 9 እቶም ናይ ሕክምና ሰራሕተኛታት ከም ብሓድሽ ኣድማ ክገብሩ ምዃኖም ከምኡ ድማ ንዖም ሪኦም መምሃራን ትምህርቲ ምዝጀመረ ኣድማ ክገብሩ ምዃኖም ይንገር ስለ ዘሎ ንዓታቶም ንምዕጋስ ገለ ነገራት ለውጢ ክገብር ከም ዝኾነ እቲ ሚኒስትር ፋይናንስ ናይቲ ሃገር ኣሕመድ ሽዴ ተዛሪብሎ እቲ ዝበልዎ ድማ ቀዳማይ ዲግሪ ዘለዎም ደሞዝ ናቶም እንተወሓደ 11,500 ብር ክኸውን ምዃኑ እዩ ዝነግር ዘሎ ሪጋርድለስ እንታይ ዓይነት ወሰኽ ናይ ደሞዝ ገይሮም እቲ ኩነታት ኣብ ኢትዮጵያ ዘሎ እቲ ኢንፍሌሽን ክሳብ ዘይተቆፃፀርዎ ናይ ደሞዝ ወሰኽ ትርጉም ክህልዎ ኣይኮነን ንኣብነት እቶም ሲቪል ሰርቫንት ሳላሪ ዲግሪ ሆልደርስ ኢንትሪ ፔይስ ኣት 11,000 ነቶም ቀዳማይ ዲግሪ ዘለዎም ደሞዞም መጀመሪ 11,500 ክኸውን ምዃኑ እዩ ዝነግር ዘሎ The Federal Civil Service Commission has announced a major salary adjustment for civil servants effective September 2022-2025 under the revised pay scale the entry level ብዝተፈላለየ መንገዲ ነቲ ደሞዛት ንምትዕርራይ እዩ ዝፍትን ዘሎ እዚ ምትዕርራይ ናይ ደሞዝ ናይ ብሓቂ ነቲ ህዝቢ ክዕግሶ ይኽእል ዶ ጀዋር መሊስሎም ነይሩ እታ መልሲ ናቱ ድማ እንታይ ትብል ስለምንታይ እቲ መንግስቲ ኣቢ ለውጢ ክገብር ዝፍትን ዘሎ ኣብዚኣ ሓንቲ ኣርቲክል ፅሒፍ ነይሩ መጀመርያ why did prosperity ወይ እውን ብልፅግና ደሞዝ ከተዓራርድ ዝመረፀ ስለምንታይ እዩ ንዝብል that it would increase the salaries of civil servants in September because he realized that እቲ ናይ ለውጢ ሓይሊ እናበርትዐ ይኸይድ ስለ ዘሎ እምበር ካብ ሓይሊ ዝተበገሰ ይኮነ ንኣብነት ኣብ ወርሒ 9 ጥራይ እንታይ ግምት ነይርዎ ይብላ ኣሎ እቶም ናይ ጥዕና ሰራሕተኛታት ካልኣይ ክፋል ናይቲ ዝገብርዎ ዝነበሩ ተቃውሞን ኣድማን ክገብሩ ምዃኖም ነጊሮም ነይሮም መምሃራን ድማ ልክዕ ትምህርቲ ምስ ጀመረ ነቲ ኩነታት ሕጂ ዕረፍቲ ስለ ዘለዎ ኣድማ ምግባር ስለ ደይዋፆም ትምህርቲ ምስ ጀመረ እዮም ኣድማ ክገብሩ ንሳቶም እውን ተዳልዮም ከም ዘለው ሓረስቶት ብሰንኪቲ ድቑዒ ምስኣን ሽግር ኣጋጢሞም ስለ ዘሎ ንሳቶም እውን ኣድማ ክገብሩ ክእሉ እዮም ይብላ ኣሎ ስለዚ waiting for good opportunity ስለዚ students from different universities are starving to death ስለዚ ተምሃሮ ድማ ብዩኒቨርሲታት ቀረባት ይውሕድ ስለ ዘሎ ንሳቶም እውን ሕማቕ ኣለው soldiers
burning in the mountains and lowlands with no shortage of provisions are being scattered. كم دما أتم وتحضرات دما أخول دما زي بلهم كله دما تكوينات تتو زي بل سلزلو نفسه خاله تجمع فترة لهم كم زلو إذا نجرزلو سلزي أبي أحمد درجة نفسه المتحمس قبر زلي أجي First and foremost, instead of gathering health professionals, teachers, and other government employees who are suffering from the high cost of living and intimidating them with empty threats, it would have been appropriate to increase their salaries. Even now, the increase should not be merely nominal. When it is said that ولا حاجة توثق غير وزلو أتمنى ما برب كباب بخلت 100% توثق لنا بل نغلنا 8% دموز وثق وينقله نتزلو كنتات فتح زخلا يكون نتكلم قد مزو كنتات نكون طبعا بشام قدامه زنبرهم هيوتول كتكالو ما يكلني نبله نتز أبي أحمدن منقصون زفتنا زلو ساكت نجزيو نفسه متحمس قبل زلو دامبر نتكونتات فتح زخل ويون مفتحين ايتي زلو شجر خون كم زي كل يزن أجر زلو أزي بوجن كنت طبعا إثيوبيا زكاية زلو كنتات ببزح من قد ما أزار بعرف سوقين زلي أتي أدماتات نهزبي حدا كابتي نقول إن بوليتيكا وكنتات نعبي بده كون زخل نتلو أدما يبلو أتزب من نابرو ناقدرون ده غيرو نسو أدما جيري كاليو زخل زبل زربا بالسفحين عن ريو بخالي من قد كن ريو خلنا أدما نابتناتنا إثيوبيا قديفنا لأن كان كل تسلسل بزعبانا زوجو نقرات كن رينا مجمريا أزيس كان اسمعيو حانتي فيديو كاب هينوك سمع كوالا هينوك بالجامالتي يجوزون رأي قداسي سرعة قرفتك هالس لازم يقولوا تسيلوا بديلوا بس حنت هاجر زملنا بتهونير زملنا زعريز مصر خمو جاي يسرح مس أمريكا حدا نقرأ بالعليه هذا حدا أو زلوا تغير نقرأ له بدنا إيران أمريكان أبسع زي أب كما يكون تاتيو زلوا تغير نقرأ له دي خمس زوالكوا تي زتحت درجة وريد زلوا وان أبسعة زي جي غمي زبل حتى هم تخلخون غمي زبل لبام أبجيزي بايدن لحد أرينا هوانا of course من محدار president بايدن مالتيو ناتي ساعات تقدر في إثيوبيا قبل زنبرة متتاو ناتو قبل مرسي قبل علي تكالات ناي ساعات تقدر قبل علي وتهدروان أزاس ساعات تقدر حدا عب جدا غيرون يروح مالتيو أتي جراتي أبزي وانزي من محدار ترامبون ناتي جدا منتين غيرولو أتي جدا أيتل علينا له مالتي لذي إزي أبوت عندها أبجيزي من محدار بايدن زي نبرة أبجيزي ترامب توسعي أتوانا جام دحرها اللي هوينو مجمرة نتي أبي أتراز نبرة إمباسي من محدار ترامب ملو بملو خبز حلفة والحرب عسد حيزم ملو كم زعصة توصيل إمالتي حجي معص أنا حدا إمباسي انتهي زملات نحرق الكوان كأزخون يكون دبلوماسيا وزمدنا يبلنا يخاطب ذلك أمونغو يتران أمريكا باي ذا واي كابتن مجمرة أبي أترى إمباسي زخفتها دحري نايش عن شعات 293 مواج نايناس نتنا أترى حجي دحر أب أبريل دحرتي ريفرندم ناس مستعوجة تعدى مية أبسنة إمباسي زخفت مجلس أمريكا خاب شيوعها أني كسب حجي مالتي دارجة أنا حلف 3 عامات حجي عبدي نتزربا زبلزلو partial truth كفالنا يتزربا وسيدي بوليتيكا وناراتيفز كمال زلو دونالد ترامب أنصار إيرترا بوليتيكا ومركزي كم زو سد ويون أنصار بوليسنا إيرترا مركزنا تو أنصار منجس إيرترا مخانن زخوان يقول مجلس أيابن بقيم قالوا بس إيرترا كسر كم زغل أبستفر عليه قد تامي تاترينا لنا انتايز جزرية كازلو انتايز تكم زلو تزربانا هينوك which is common لمو تريو مالتيو نتاي فرق حق وسيدكا نوعو سبين تدورو تزورو تشنكرو مالتيو نابنت امباسنا إيرترا كعصعيو زبل ني إيرترا سلز ويون إيرترا سلز بلده يكونه تي جنرال ستيت ديبارتمنت cost cutting measures كله تنقبرو دبلوماسي مستنا USAID يكون كله كله efficiency زبلوه دوج زبال زنبره بو من قدي عقلين حجرات زلنا ربحة بخال حجر غيرنا هنقبرنا خلنا سلمتايكم زبل زلنا أبنت سويسرلاند امباسناتا اب زخونت حجر اب افريقيا يبلا سلمتاي اب كلن حجرات امباس مقدار كبر سلا زخونه نيشتي حجر سلا زخونت ناي كلتا سلست حجرات بحده بوتا زخونه ليه تقبر كانوا حجراتكم كميه اكيبا ناي قال حجرات اب حده بوتا يقبر مالتي
ስለምንታይ እቲ ዲፕሎማሲ መዓልታዊ ዘይትሰርሕ ኮይንካ ዓብይ ኢንተረስት ተዘይብልካ ኣብቲ ቦታት ኣኪብካ ኣብ ሓደ ቦታ ትገብሮ ስለዚ ኣብ ኢትዮጵያ ዓብይ ኤምባሲ እንድሕር ኣለዎም ኮይኑ ኣብ ካልእ እውን ከምኡ ነቲ ጉዳይ ኣብ ኤርትራ ዘሎ ኣብ ካልእ ዘሎ ኣብ ግብፂ ዘሎ ካልእ ሃንድል ክገብሮ ይኽእል ወይ ተኬር ክገብሮ ይኽእል ዝብል ውሳነ ክህልዎም ይኽእል እዩ እዚ ግን ዳይሬክትሊ ምስ ኤርትራ ፀገም ስለ ዘለዎ ንኤርትራ ብኸማዕ ዓይነት ክጥምታ ስለ ዘድልየ ዝብል ዘረባ የለን ብግምጣሉ ስቴት ዲፓርትመንት ምስ ኤርትራ ርክብ ይገብር ከም ዘሎ ንርኢ ኣለና ኣብ ዝተፈላለየ ኣጋጣሚ ምስ ኤርትራ ርክብ ክገብሩ ከም ዝደልዩ ኣብ መዓልቲ ናፅነት ዝሃብዎ መልእኽቲ ኣሎ ካልእ እውን ናብ ኤርትራ ዝተሰደደ ካብ ፕሬዚደንት ዶናልድ ትራምፕ ናብ ኤርትራ ዝኸደ ደብዳቤ እውን እንተኾነ ዝነበረ ኩሉ ሕማቕ ነገራት ኣልዩ ኣብ ፅቡቅ ደረጃ ክኸይድ ከም ዝደሊ ዝገልፅ ኣሎ ሄኖክ እዚ መርድእ ስለ ዝኾነ ንዑ ነቲ ዝገብሮ ዘሎ ቃልሲ እውን ፍፂንካ ተስፋ ከም ዘይህልው ክገብሮ ስለ ዝኽእል እንታይ ገብር ዘሎ ሪቪዥን ነቲ ዝነበረ ቀደም እወ እቲ ዝነበረ ፖሊሲ ኣይተቐየረን ተስፋ እዩ ዘሎ እምበር ኣይተቐየረን ኣብ ሓቂ ኣሎ ጥራይ እንታይ እዩ ግን ንሱ ዶናልድ ትራምፕ መርገፂ ናቱ ናብ ኤርትራ ሕማቕ ከም ዝኾነ ምስ ኤርትራ ሕማቕ ፖሊሲ ክኽተል ከም ዘለን ዝገብሮ ዘሎ ንዑ ዘረጋግፅ ዝኾነ ይኹን ኤቪደንስ የለን ንኤርትራ ብሕማቕ ክጥምታ ከም ዘድሊ ዝገለፆ ነገር የለን ዝበሎ የለን ዝነበረ ፖሊስታት ቅድሚኡ ዝነበረ ክሳብ ሕጂ ጉዳይ ናይ ኤርትራ ስለ ዘይበፅሐ ንሱ ናብ ኤርትራ በፂሑ እዚ ፖሊሲ ናተ ኢሉ ምስ ገለፀ ሽዑ ምኾነ ነይሩ ግን ኣገይ እንታይ ግን ኣብዚያ ነገር እዚኣ እንታይ ክጥቀም ፈቲኑ ይመስለኩም ንብዙሓት ሰባት ድማ ብዙሕ ሰብ ሸይር ገይርዋ ሪአ ኣለኹ እዚኣ ካብቶም ተቃወምቲ ማለት እዩ እዚ ኢትስ ኒው ቲንግ ኣብዚ ስምዕዎ ሕጂ ንብዙሕ ሰብ ድማ በዚኦም ዘደናግሩ ነቲ ንኽትኪሮ ቀሊል ዘይኮነ ስራሕ ክሓልፍ ትክእል ኣለካ ምክንያቱ ኢንስቲቱሽንስ ኣለዉ ትካላት ኣለዉ ሕጂ እዚ ነቲ ኣብ ልዕሊ ስርዓተ ግረፍ ዘሎ ገራ ሳብ ሕጂ ከንበይ ተኣልየ ክገልፆ ተኒአ ግን ካብኡ ሓሊፍካ ኣብ ኣሜሪካ እንታይ ኣሎ ሰለስተ ኣካላት መንግስቲ ኣሎ ሓጋጊ ፈራዲ ከምኡ ከዓ ፈፃሚ ኣካል ኣሎ ሕጂ እቲ ልዕሊ ስርዓተ ግረፍ ዘሎ ገራ ብፈፃሚ ኣካል ፈፃሚ ኣካል ባይደን ኣብ ዝነበሩ ገይሩ ሕጂ ከዓ ቦቱ ኣሎ እቲ ካልእ ሓጋጊ ኣካል ኣብ ኣሜሪካ ክልተ ደረጃታት ናይ ሓጋጊ ኣካል ዘሎ ኮንግረስ ኤን ሰነት ማለት እዩ ሕጂ ብሰዓት እዚ ኣብ ኮንግረስ ሓደ ሪዞሉሽን ዝቐርብ ኣሎ ንክፀድቕ ማለት እዩ እዚ ትሪእዎ ዘለኹም ኣብዚያ ጥራይ ሕጂ ቅድሚ ኣብዚያ ዘረባ መእታዊ እንታይ ኢልኩም እቲ ዘረባ ፅቡቅ ገይሩ ይፈልጦ እዩ ግን ንሱ ትክክል ክገልፆ ስለ ዘይደሊ እዩ ኣብ ልዕሊ ኤርትራ ወሪዱ ዘሎ ስጉምቲ ኣብዚ እዋን እዚ ካብቶም ሰለስተ ኣካላት ናይ መንግስቲ በቲ ኤግዜክቲቭ ጨንፈር እዩ እንታይ ማለት እዩ እዚ ኤግዜክቲቭ ኦርደር ስለ ዝኾነ ብፕሬዚደንት ጆ ባይደን ዝተገበረ እዩ ስለዚ በቲ ሰነት ይኹን በቲ ኮንግረስ ይኹን ብከምኡ ዝመፅእ ኣይኮነን እንታይ ማለት እዩ እዚ ኤግዜክቲቭ ኦርደር ዝገበሮ ባይደን እዩ ገይርዎ ባይደን ድማ ብናቱ ስልጣን ናይ ፕሬዚደንታዊ ስልጣን እዩ ገይርዎ ነይሩ ብካልእ ዘረርባ ዶናልድ ትራምፕ ፖሊሲ ክቅይር ከሎ ሂ ከን ሪቮክ ኤኒቲንግ ኩሉ እቲ ኣብኡ ዘሎ ኩሉ ክግምጥሎ ይኽእል እዩ ከኣልዮ ይኽእል እዩ ኩሉ ስለዚ ዲፕሎማሲ ፐብሊክ ዲፕሎማሲ ካልእ ፃዕሪ የድሊ ክበሃል ከሎ ብምሉእ እቲ ተገይሩ ዘሎ ብመንገዲ ናይ ፕሬዚደንት ስለ ዝኾነ ዶናልድ ትራምፕ ድማ ብናቱ ፕሬዚደንታዊ ሓይሊ ኤግዜክቲቭ ኦርደር ዝብሎ ክንደይ ፖሊሲታት ቀይር ኣሎ ዳርጋ ዝበዝሐ ጆ ባይደን ዝገበሮ ብምሉእ እናኣለዩ ዝኸይ ዘሎ ንኣፍሪካ ይበፅሐና ኣሎ ጀነራሊ ግን ኩሉ ንሱ ዝገበሮ ፖሊሲታት ኣብ ምቕያር ተዘይኮይኑ ዶናልድ ትራምፕ ዝኽተሎ ጆ ባይደን ዝኽተሎ ዝነበረ ዝቐፀለሉ ኣብ ውሕዳት ሃገራት እዩ ዘሎ ኣብ ውሕዳት ሃገራት ኣሎ እዩ ንኣብነት ኣብ ቬኔዙዌላ ዝነበረ ሜይንቴን ገይርዎ ጥራይ ዘይኮነስ ኣበርቲዕዎ ክንብል ንኽእል ኣብ ኪባ ከም ኣብ ኤርትራ ክበፅሕ ከሎ ነቲ ፖሊሲ ናይ ጆ ባይደን ክኽተሎ ኣይክኽተሎን ካብታ ደብዳቤናቱ ክኽተላ ከም ዘይኮነ ነጊሩ ባት ኣጋይ ሳብ ሕጂ ጭቡጥ ነገር ዝረኣናዮ ነገር ያለን ውዱእ ዝኾነ ብግምጣሉ እቲ ዶናልድ ትራምፕ እዛ ኣብ ቅድሚት ኣብ ቪድዮ ኣብ ካልእ ቪድዮታት ዝገልፀልኩም ራሻ ከም ፀላኢት ናታ ብክልቲኡ ቻምበርስ ፖለቲካል ይኹን ሚሊታሪ ይኹን ብምሉእ እስታብሊሽመንት ናይ ኣሜሪካ ራሻ ክትወድቕ ኣለዋ ዝብል ፖሊሲ ዘለዎ ኣብ ጉዳይ ናይ ዩክሬን ንዩክሬን ንሓግዝ ክሳብ መወዳእታ ንራሻ ንኣግዳ ንዕፀዋ እዩ ዝብል ዶናልድ ትራምፕ ከበይኑ ኣይክተሎን እየ ኩሉ እስታብሊሽመንት ናትኩም ኢሉ ናቱ ፖሊሲ ይኽተል ኣሎ ናቱ ፖሊሲ ድማ ሞር ፓወር ኣለዎ ኣብዚ እዋን እዚ ክንሪኦ ከለና ብፍላይ እቲ ፖለቲካ ናይ ኣሜሪካ ዝተመቕለ ስለ ዝኾነ እቲ ሓደ ምቃል ማለት እዩ እቲ ሓደ ክፋል ሪፐብሊካን ዝበሃል ናይ ዶናልድ ትራምፕ ቤዝ እዩ ኣንጻር ዶናልድ ትራምፕ ድማ ዝኾነ ነገር ክገብሩ ይደልዩ እዮም ቢካዝ ዶናልድ ትራምፕ ኢዝ ቱ ፖፑላር ብዙሕ ናይ ህዝቢ ደገፍ ስለ ዘለዎ እቶም ፖለቲከኛታት ናይ ሪፐብሊካን ዘለዉ ኣንጻር ዶናልድ ትራምፕ ዝገብርዎ ስጉምቲ ከቢድ እዩ ስለዚ መብዛሕትኡ ግዜ ኣብ ጎኑ ጠጠው ክብሉ እዮም ዝመርፁ ብካልእ ዘራርባ ዶናልድ ትራምፕ ኬን ዱ ሜኒ ቲንግስ ብዙሕ ነገር ክገብር ይኽእል እዚ ሕጂ ንሱ ዘምፅኦ ዘሎ ነጥቢ ንብዙሓት ሰባት ከም ሓደ ዓብ ነገር ገይሮም ገሊፆም ግን እንታይ ማለት እዩ ክገልፀልኩም እያ ካብ ገፃት ናይ ኮንግረስ እዮም ዘለዉ ኮንግረስ ዳት ጋፍ ይብል ኣሎ ማለት እዩ እዚ ሪዞሉሽን እዚ ብሪዞሉሽን 350 እዩ ዝፍለጥ እንታይ ዝብል resolution recognizing widespread decade-long human rights abuse in Eritrea, including indefinite imprisonment, inhumane prison condition,
and the absence of democratic institutions expressing support for the right and freedom of the Eritrean people. እዚ ሕጂ መዓሲ ተኣታትዩ ኣብ ኮንግረስ እንተሓይልና ኮይና ኣብ መበል 119 ኣኼባ ናይ ኮንግረስ ኣቕሪቦም ኣለዉ እዚ እማመ ዝቐሪብሎ ማለት እዩ እዚ እማመ ከምዚ ትሪእዎ ዘለኹም ነቲ ኣብ ኤርትራ ዘሎ ን10 ዓመታት ዝኸደ ምግሃዝ ሰብኣዊ መሰላት ነቲ ኢንደፊኒት ዝኾነ እስር ቤታት ማለት ኣብ ኤርትራ ተኣሲርካ እትመወጥ ጥራይ ኣይትወፅን ኢኻ ሕጊ ዝበሃል ነገር የለን ነቲ ኢንሂሜን ዝኾነ ወይ ካብ ሰብኣውነት ወፃኢ ዝኾነ ኣተሓዛቕ እሱራት ከምኡውን ማለት እዩ ናይቲ ኣብ ኤርትራ በኺሩ ዘሎ ዲሞክራሲያውያን ትካላት ማለት እዩ ኣብ ኤርትራ ከምቲ ኣብ ኩሉ ዓለም ዘሎ ትካላት ማለት እዩ ሰለስተ ኣካላት መንግስቲ ክህሉ ይኽእል ግቡእ ሓጋጊ ፈፃሚ ፈራዲ እዚኦም የለውን ኣብ ኤርትራ እንታይ ዘሎ ፈፃሚ እውን የለን ኣብ ኤርትራ ኢሳያስ ጥራይ ዘሎ ስለዚ ነዚ ሪኮግናይዝ ብምግባር ማለት እዩ ኣብ ልዕሊ ስርዓተ ግረፍ ፀቕጢ ክገብር ዝኽእል ሓደ እማመ ቀሪቡሎ ነዚ እማመ ዘቕረቦ ሴነተር ደርበን ይበሃል ብዛዕባ እውን ድሒረ ሓደ ቪድዮ ከሪእኩም እየ ማለት እዩ ነቲ ስርዓተ ግረፍ ዝገብሮ ዘሎ ምግሃዝ ሰብኣዊ መስራት ኣብቲ ናይ ሴነት ፍሎር ወይ ከዓ ኣብቲ ናይ ባይቶ ናይ ሴነት ቀሪቡ ዝሃቦ መግለፂ ማለት እዩ ስለዚ እዚ ዘርእየና ንድሕር ኣሎ ኮይኑ እዚ ሕጂ ከም ዝበልክዎ ኣብ መበል 119 ኣኼባ ናይ ኮንግረስ ዝቐረበ እዩ ስፖንሰር ከዓ ትሪእዎ ሴነተር ደርባን ይብሎ እዚ ዝብሎ ዘሎ እቲ ሓበሬታ ሓቂ እዩ እቲ ሬዞሉሽን ከም ዝቐረበ ብሴነተር ዲክ ደርበን ዝበሃል ከም ዝቐረበ እዚኣቶም ኩሎም ሓቂ እዮም እቲ ዝብሎ ዘሎ ግን መጀመርያ ኣብዚ ተመሊስና እንተሪእናዮ እንታይ ማለት እዩ እቲ ሬዞሉሽን ዝበሃል ጀነራሊ ሬዞሉሽን ኣብ ፖለቲካ ናይ ኣሜሪካ እንታይ ትርጉም እዩ ዘለዎ ምፍላጥ ኣገዳሲ እዩ ምክንያቱ ነቲ ቃል ድርቢ ኣቢልካ ከም ሓደ ዓብ ነገር ጌርካ ምዝራብ a simple resolution is a legislative measure passed by only one chamber of the legislative body like the US Congress and it does not have the force of law resolution ዝበሃል መርገፂ ናይቲ ፖለቲካዊ ናይ ሰነድ ድዩ ናይ ኮንግረስ ዳምበር ሕጊ ይኮን ስለዚህ እዚ መርገፂ ናይቲ ኮንግረስ ወይ ናይቲ ሰነድ ፍሎር ነቲ ሰነድ መርገፅናትና ኣብ ኤርትራ ከምዚ ንምባል ዳምበር ከም ፖሊሲ ናብ ኤርትራ ዝኣቱ ማለት ኣይኮነን it is used for matter specific to that chamber and doesn't require approval from the other chamber or the executive branch እዚ ማለት ማለት እዩ እቲ ኮንግረስ እንድሕር ነዚ ነገር ዝተቐቢሎም ሕሊፎም ኮይኖም እንታይ ዝብል ኮንግረስ መርገፅናቶም ኤርትራ ሰብኣዊ መሰላት ኣይተኸብርንያ ኤርትራ ፀረ ዲሞክራሲያ ወይ ገለገለ ዝብል መርገፂ ክህልዎ ይኽእል እዩ ፅቡቅ ማለት ኣይኮነን እዚ በዓሉ ሽግር እዩ ምክንያቱ ከምዚ ዓይነት ሬከርድ እንድሕር ኣለካ ኮይኑ ኣይሕግዝን እዩ ወይነቶ ኮይኑ እዚ ሕጂ ከም ወላ ሓንቲ ዘየለ ዚፍ ናቲንግ ግን ካብቲ ዝግብኦ ንላዕሊ ድማ ክትባ ይብልካ እዚ ስለተባህለ ዶናልድ ትራምፕ ፖሊሲ ናቱ በዚ ክቅየድ ይኽእል ማለት ኣይኮነን ንዶናልድ ትራምፕ ክገብሮ ዝኽእል ውሳነ ክዕንቅፆ ይኽእል ወይ እውን ክኽልክሎ ዝኽእል ሓይሊ ማለት ኣይኮነን ስለዚ ኣብዚ እውን ብዙሕ ሳዕሪ የድሊ ግን ከም ንሪኦ ዘለና ሓደ እማመ ይቀሪቡ ዘሎ እምበር ዝተወደ ነገር ኣይኮነን purpose ስለምንታይ ንምንታይ ዕላማ ከምዚ ይገብሩ simple resolutions are used for internal matters within a single legislative chamber such as establishing rules of procedure expressing congratulations or condolences or creating committees ስለዚ እዚ ነቲ ቻምበር ናብነት ክልተ ቻምበርስ ኣለዋ በኣሜሪካ እቲ ሃውስ ኦፍ ሬፕሬዘንታቲቭስ ዝበሃል እቲ ኮንግረስ ዝብልዎ በቲ ሓደ ድማ እቲ ሰነድ ዝብልዎ ስለዚ እዚኦም ክልቲኦም ነናቶም ነቲ ሃገር ማሓዛና ድያ ማሓዛናን እንታይ ዓይነት መልእኽቲ ኣብ ግዜ ሓጎስ ይኹን ኣብ ግዜ ሃገራዊ በዓላት ይኹን ኣብ ሃገራዊ ሓዘናት እንታይ ዓይነት መልእኽቲ ተመሓላልፍ ንዑ መርገፅን ክኾኖም ዝሕዝዎ ዳእምበር ፖሊሲ ደረጃ ቡ ደረጃ ይኸውን ዝብል የለን ስኮፕ ንኣብነት ታይት ዕላማ እዚ this is AI generated response ስለዚ it's accurate መብዛሕቲ ግዜ ካብዚ ንላዕሊ ሪሰርች ጌርኩም ባዕልኩም ሪሰርች ክትገብርዎ ትኽእሉ እዮም scope they are limited in scope and only apply to the chamber that passes them እቲ ናቶም ንምንታይ ዕላማ ወይ እንታይ ዓይነት ፅልዋ ኣለዎም እንተይልና ድማ ድሩት ፅልዋ ናቶም ይብለኩም ኣሎ only ድማ ነቲ ኮንግረስ እንድሕር መሓላሊፎ ሕጂ ኮንግረስ ጥራይ ክጥቀመሉ ዝኽእል ስለዚ እዚ ድማ ኣብ ኮንግረስ ድማ ሪፐብሊካንስ እዮም ዶሚኒየንት ዘለዎ ስለዚ ናይ ዴሞክራሲ ዝመፅእ ዘሎ መፅኡ ብኩሎም ተቐባልነት ክረክብ ይኽእል ኣይክልን ካላርስቲ force of law unlike bills or joint resolutions simple resolutions do not become law and do not require presidential approval ስለዚ እዚ ንሪኦ ዘለና ሓደው ብክልቲኡ ወገን ኣይኮነን ዝመፅእ ዘሎ ስለዚ ሓደ እዩ ዘምፅኦ ዘሎ ካልኣይ ድማ ናብ ሕጊ ይኹን ናብ ካልእ ፖሊሲ ደረጃ ዝሰጋገር ነገር እውን ኣይኮነን ዝብለኩም ዘሎ example in the US Congress a simple resolution might be used to appoint a member appoint members to a committee express condolences on the death of member of Congress and set the daily schedule for the House or Senate በሓፈሻ it is something ኣገዳሲ ፖለቲካ ሓደ ጉዳይ ኣብቲ ፖለቲካ ናይ ኣሜሪካ እዩ ግን
ክሳዕ ክንዱ ጽልዋ ዘለዎ ጌርካ ድማ ንዑ ከም ሓደ ዓቢ ፖለቲካዊ ዓወት ወይ ፖለቲካዊ አጀንዳ ጌርካ ምዝራብ ብዙሕ ትርጉም ዘለዎ ኣይኮነን እዚ ማለት ግን ሸለል ተባሂሉ ክሕለፍ ዝኽእል ማለት ኣይኮነን እቲ ፓብሊክ ዲፕሎማሲ ናይ ኤርትራ ኣሜሪካ ዘሎ ነዚ እውን እንተኾነ ትክክለኛ ቃልሲ ዘድልዮ እዩ ስለምንታይ መብዛሕትኡ ሓበሬታ ካብ ኣባይታ ዘሎ ነገራት ጥራይ ዘይኮነ ዝተጋነነ ነገራት ናወፀ ኣብ ኣሜሪካ ፖለቲካ ናይ ኣሜሪካ ይኹን ኣብ ካልእ ከም ዝኣቱ ዘሎ ሓንቲ ኤቪደንስ ክበኩም እየ መጀመርያ እዚያ ኣርቲክል እዚኣ ምስ ሰማዕኳ ከመይ ሓሪቃ መስለኩም ኣነ ኣንጋሪሰን ትበሃል ሓንቲ ጋዜጠኛ ፈታዊት ኤርትራውያን ኣብ ኣሜሪካ ኣብቲ ፌስቲቫላት እውን ተሳተፍ እያ ኣብዚ ዓመት እዚ እውን ተሳቲፋ ነይራ ድሕሪ ምስታፋ እውን ፅቡቅ ዝኾነ ኣርቲክል ብዛዕባ ፍቅሪ ኤርትራውያን ኣብ ፌስቲቫላት ዝሳተፉ ብፍሉይ ንመንግስቲ ኤርትራ ንክሕግዙ ወይ ንኸተባብዑ ዘይኮነስ ኤርትራ ከም ሃገር ንክትቅፅል ታሪኻን ክብርታታን ንወለዶ ንክሰጋገር ኩሉ እቲ ፀገማት ኣብ ልዕሊ ኤርትራ ዘጋጥም እናተረድኦም ፅቡቅ ነገር ክገብሩ ዝደልዩ ነታ ሃገር ድማ ዋሕስናታ ክኾኑ ዝደልዩ ኣርሒቆም ዝጥምቱ እዮም እናበለት ሓደ ኣርቲክል ነቶም ፀረ ኤርትራ ዝብልዎ ዝመለሰት እያ ሕጂ እንታይ ኢላ ኣብዚ ሓደ ኣትላንቲክ ካውንስል ዝበሃል ኣሎ እዚ ኣትላንቲክ ካውንስል ዝበሃል ሓደ ዓቢ ናይ ፖሊሲ ብድሕሪ መጋረጃ ፅልዋ ዝገብር መፅሄት ወይ እውን ፓብሊኬሽን ክንብሎ ንኽእል ኢና መብዛሕትኡ ግዜ መንግስቲ ናይ ኣሜሪካ ሰነት ይኹን እቲ ኮንግረስ ይኹን ዝወስዶ መርገፂታት ካበይ ዝመፅእ ሓበሬታት የለ ካብዚኦም ኣትላንቲክ ካውንስል ድዩ ፎሬን ሪሌሽንስ ዝበሃሉ ሚድያ መፅሄታት ኣብኦም ዝወፅእ ኣርቲክልስ ከም ምንጭ ናይ ሓቂ ምንጭ ናይ ኩንነት ገይሮም እዮም ዝወስድዎ ስለዚ እዚኦም ኣብዚ ዝወፁ ሓበሬታታት ኣመናፀለውቲ እዮም ወላ እኳ ድንዙዛት ሰባት ዝፅሕፍዎ እንተለዉ ኣብኡ ትብል ኣላ እዚ ነገር እዚ ግን ኤርትራ ቀንዲ ዝሃስያ ነገር እሱ ምዃኑ እዩ ሓደ ሕጂ ኣብዚ ኣትላንቲክ ካውንስል ብዛዕባ ኤርትራ ብመን ወፂኡ ነይሩ ኣናሊሲስ ባይ graduate student had a master degree ተማሃራይ ዝወረደ ማለት እዩ at the Elliott School of International Affairs at George Washington University with the headline Gateways to the Red Sea the case for Israeli Somaliland normalization እጂ እንታይ ዝብሉ ዘለው ብዙሕ እዚኣ ሶማሊላንድ ትበሃል ከም ሃገር ተቐባልነት ክትረክብ ብዙሕ ኣጀንዳታት ዝግበር ዘሎ ነዚ ኣጀንዳታት ናይ ሶማሊላንድ እስራኤላውያን ዝደፍእዎ ዘለው ንዑ ተቐባልነት ንምግባር ኤርትራ ከም ኣሉታዊ ፅልዋ ትገብር ዘላ ጌርካ መምፃ ማለት እዩ እንታይ ዝፅሕፍ ኣብዚ ኢላ ኣላሳ this graduate student wrote reports suggest that Israel already operates an intelligence base in the Dahlak archipelago of the Eritrean coast which serves to monitor Iranian activities the hot link to the reports opened preposterous 2012 Israel claiming that both Israel and Iran have military bases. ስለዚህ እንታይ ተበልዳላ ሀካያት ድንዙዛት ከምኡ ድማ ሓደገኛ ዕላማ ዘለዎም ጸሓፍቲ ብዛዕባ ኤርትራ ኩሉ ግዜ ኣሉታዊ እዮም ዝፅሕፉ ኣብዚ ሓለፈ ሓደ ሪፖርት ሓደ ናይ ኩዌቲ ፖለቲከኛ ተመሳሳሊ ሓደገኛ መርገፂ ኣንጻር ኤርትራ ኣብ ደገ ባሕሪ ናይ ኤርትራ ብፍላይ ኣብቲ ወደባት ናይ ከባቢ ዳህላክ ዘሎ ናይ ኢራንን ናይ እስራኤልን ቤይስ ከም ዘሎን ናይ ሁቲ ቤይስ ከም ዘሎን እስራኤል ኣብቲ ቦታ ከም ዘላን ዝብል ሓበሬታ ኣብ 2012 ዝወፀ ብሓደ መፅሄት ናይ እስራኤል ክሳብ ሎሚ ድማ ከም ምንጭ ሓቂ ኮይኑ ኣንጻር ኤርትራ ንምፅሓፍ ብተደጋጋሚ ዝወፅ እዩ ኤርትራ ብዙሕ ግዜ ነዚ ነገር እዚ ጌጋ ምዃኑ ሓቢራ እያ ግን ኣጋይን ኤርትራ ትብሎን ዓለም እትኽተሎ ሚድያታትን ንበይኑ ምዃኑ ኣብዚ ኸትሪ እዚኦም ነገራት እዚኣቶም ኣትላንቲክ ካውንስል እውን ተወፂኡ ኣርቲክል ከም ሓደ ናይ ብሓቂ ንዓና ንምጉዳ ወይ እውን ሕማቅ ክስማዓና ኢለ ኣይኮንኩን እዚኦም ኣትላንቲክ ካውንስል ዝበሃሉ ገለ ነቶም ፀዓዱን ካልኦት ማለት እዩ ኤርትራ ትብሎ ኣይሰምዑን እዮም ኢትዮጵያ ትብሎ እውን ከይሰምዑ እዮም ኣትላንቲክ ካውንስል ፎሬን ሪሌሽንስ ኢኮኖሚስ እዮም ዝብልዎ ግን ከም ካይንድ ኦፍ ኣብቲ ሳይንቲፊክ ኣርቲክልስ ሓደ ሳይንቲፊክ ኣርቲክል ክፅሓፍ ከሎ ናትካ ሶርስስ ምንጭ ናትካ እንታይ ክኸውን ኣለዎ ገለ ካብቶም ክሬዲቢሊቲ ወይ ተኣማንነት ዘለዎም ዝበሃሉ ሶርስስ ካብ ዝመፅእ ሓበሬታ ወሲዶም እዮም ዝጥቀሙ ስለዚ እዚኣ ጋዜጠኛ ናይ ብሓቂ ሓዚና በዚ ዝግበር ዘሎ ከመይ ገይሮም ዘይኮነ ነገር ከም ዝኾነ ጌርካ ትዛረብ ኢራንን እስራኤልን እንታይ ክገብሩ እዮም ኣብ ሓደ ቦታ በይ ዝሕዙ ንሓድሕዶም ክሰላለዩ እስራኤል ኣብ ኤርትራ ዘላስ ንናይ ኢራን መደበር ክትስልድ እያ መፅያ ዘላ ወይ እንታይ ክገብሩ እዮም ብሓፈሻ እቲ ዝግበር ዘሎ ዘረባ ፈፂምካ መትሓዚ ዘይብሉ ምዃኑ ግን ኣብ መወዳእታ እዚኣቶም መላገፂ ዝመስል ሓበሬታ ይህቡ ንኤርትራ ግን ግዳይ ዝገብራ እዩ እናበለት እያ ትዛረብ ዘላ ንዓታቶም እውን ታግ ጌራ መሊሳትሎም ኣላ ስለዚ ኤልዮት ስኩል
ከምኡ ድማ ነቲ Atlantic Council obviously have no standard, but you would think they might at least have a fact checker. ስለዚ ወላ ሓንቲ ስታንዳርድ ከም ዘይብሎምን ነቲ ኩነታት ሓቂ ንኽፈልጡ ብዙሕ ፃዕሪ ከም ዘይገብሩን ፋክት ቼክ ዝበሃል ከም ዘየለን እዚ ኩሉ ዝግበር ድማ ብዋጋ ኤርትራ ስለ ዝኾነ ኤርትራ ንምፅላም ኤርትራ ካብ ሽግር ንኸይትወፅእ እቲ ገዳን ዕፅዋን ንኸይወፅእ ብግምጣሉ ድማ ነታ ሶማሊላንድ ተቐባልነት ንኽትረክብ ዝግበር ዘሎ ፃዕሪ ኢና ንርኢ ዘለና and it's sickening يحزنك يحرقك يقطعك كم ኤርትራ ምክንያቱ ስለምንታይ እዚ ብተደጋጋሚ ኣብ ልዕሊ ኤርትራ ዘጋጥም ኢልካ ንኽትሓትትን ንዑ ድማ መሊስካ ብዙሕ ፃዕሪ ከም ዘድልየና ዘሎ ኣብ ዲፕሎማሲ ድማ ይነግረካ ብሓፈሻ የቐኒየልና ንዛኣን ገሪሶን ሰፖርት ግበሩ ኣፔክስ ኣላ ብዙሕ ግዜ ብዛዕባ ኤርትራ ትፅሕፍያ ፍልፍት ጋዜጠኛ ከምኣቶም ሳልሳይ ኣካል ኤርትራውያን ዘይኮኑ ፀዓዱ ድማ የድልዩና እዮም ምክንያቱ ንኣብነት ናይ ሶማሊላንድ ጉዳይ ተሪኻ ክንደይ ፀዓዱ እዮም ፅሕፍሎም ብርግፅ ብዙሕ ሎቢ ከም ዘሎን ኢማራት እውን ነቲ ሎቢ ናታት ትሰርሓሉ ከም ዘላ እስራኤል እውን ትሰርሓሉ ከም ዘላ ኢኻ ትርኢ ብዛዕባ ሶማሊላንድ ዘይተኣደነ ኣርቲክል ዝወፅእ ብተቐባልነት ክትረክብ ኣለዋ ብኣሜሪካ ዝብል ድማ ተደጋጋሚ እዩ ዝኸውን ንዖም ይቀበሎም ኣይቀበሎም ካላርሲ ብዋጋ ናይ ኤርትራ ከም ሓደ ቪለን ከም ፀላኢ ጌርካ ብምቕማጥ ክኸውን ከሎ ግን ንዓና ዋጋ ይኽፍለና ስለ ዝኾነ ነዚ ክንፅዕረሉ ኣለና ክብል ይደሊ ሕጂ ናብቲ ካልእ ዞባት ጉዳያት ክንሰግር ሎም መዓልቲ ኣብ ትግራይ ከተማ መኾኒ ዕጡቋት ብዝኸፈትዎ ተኽሲ ብዙሓት ሰባት ከም ዝተጎድኡ ተገሊፆም እቲ ተኽሲ ካብ ኣርሚ 43 ዝመፁ ዕጡቋት ሓይልታት ትግራይ ንሓላፊ ቤት ፅሕፈት ምልሻ ወረዳ ራያ ዓዘቦ ኣይተሓለፎም ማለት እውን ቴንሽን ንምሓዝ ኣብ ዝፈተንሉ ምስ ኣብታ ከተማ ዝርከበ ውዳበ መናእሰይ ሓመድ መኾኒ ከም ዝተጓነፁን ናብ ህዝቢ ተኽሲ ከም ዝኸፈቱን ነበርቲ ንቢቢሲ ገሊፆም ኣይተሃፍቶም እቲ ክስተት ሎሚ ኣብ ሰዓታት ቅድሚ ቀትሪ ኣብ ከባቢ ባንክ ንግዲ ኢትዮጵያ እንተጋጥም ካብ ዝነበሩ ሰባት ሓደ እዩ ሰዓት 5 ከባቢ ቅድሚ ምክንያቱ ከተማ ከባቢ ሓደ ዝሻ ሓደ ኮነ ነው ቴንሽን ማን ቱሩኑ ለሸራ በላዩ ምንታይ ክልል ክልል አሁን አበፍርዲ ወይ ከተማው ባና ከም ዘለው ሰው ስንት ኃላፊነት ይውልም ተራውተውም እንደገና ካለ ቦታይ ከለው ይሳሊ አይተራው ታይሆን ናይ ዚ ሆነ ምልሻይ ዛ ፖሊሳይ ስለዚህ ደበሪ ወይ ተጣጣ ዳሆን እንደገና ባና ይደሃል ቦና ምን ከሰም ስለዚህ ወዲህ ይስተፈረጅ ከም ንሪኦ ዘለና ጉዳይ ናይ ትግራይ ካብ መዓልትና መዓልቲ ናብ ሓደገኛ ኩነታት ገፁ ይኸይድ ከም ዘሎ ኢና ንርኢ ዘለና ምስ ዝተሓሓዝ ኣብዚ እውን ሓደ እዚ ንሪኦ ዘለና ኣብቲ ደቡብ ትግራይ ዝበሃል ዘሎ በዓል ራያ ዘጋጥም ዘሎ ኩነታት እዩ ቀፃሊ እቲ ፖለቲካ ናይ ትግራይ ኣብ ሓደገኛ ደረጃ ገፁ ይኸይድ ከም ዘሎን ዳርጋ እቲ ሰራዊት ናይ ትግራይ ክመቓቐል ከም ዝኽእል ዝገልፅ ድሮ ተመቓቒሉ እንዲ ዘሎ ግን ኣብዚ ሕጂ ንሪኦ ዘለና ኣቢ ብዙሕ ባጀት ኢንቨስት ገይሩ ጉዳይ ናይ ትግራይ ሕምስምስ ኣቢልዎ ከም ዘሎን እቲ ፅምዶ ዝበሃል ናይ ምስ ዓፋር ዘሎ ገዲፍካ ኣብ ትግራይ ዘሎ ጉዳይ ዝገደደ እናኾነ ይመፅእ ከም ዘሎን እቲ ህዝቢ ድማ ብፍላይ እቲ ደቡብ ዘሎ ብልፅግና ኣመነ ኢዱ ይትሉ ከም ዘሎን ብዙሕ ገንዘብ ኢንቨስት ገይሩሉ ስለ ዘሎ ተዋሓት ምስ ካውንተር ንክገብር እንታይ ዓቕሚ ኣለዎ ናበይ ገፁ ክኸይድ ይኽእል ናይ ብሓቂ ኣተሓሳሰቢ ኩነታት ኢና ንርኢ ዘለና ጉዳይ ናይ ትግራይ ድማ ብቐሊሉ ክረአ ዝኽእል ኣይኮነን ዘሎ እስኪ ብወገን በዓል ስታሊን ነዚ ብኸመይ ገሊፆሞ ነይሮም ንስማዕ ፀኒሑ ኣብቲ ከባቢ ምልሻ ሓይል ተዋጊኡ ንሰራዊት ትግራይ ኣፋሪ ሒዙ ስነ ስርዓት የተሰናበተን ኣርሚ ዘመቻ እዩ بحق علي يدل له خطة هاي نسكت كوشي بانستان نطلع انت غينا ونكو خير كافي خالد سنة كاترجاجز تعرف هذه exactly بقى موزي بنايا دمك زودة أو جندر نتشعر تفرد على البوليس اليوم شعر تفرد على البوليس قتلوا اللي من قدمت تعرف تدل له حاصل الزولوا أكاوي لو اشتبان خوين توكس أو اشتهز خوين تعرف من اللي شاطته لو قن حزمة سنير توكسه أو خوين وتخوين كاو سراوت تግራይ እዚኣ ህዝብና እውን መላእ ዓለም ዝከታተል ዘላ ክፈልጣ ኣይተኮስን ንሰማይ ክልተ ጥይት ተኩሶም ስርዓት ይከበር ዝብል ድሓር ናብ ናይ ቴለ ዝኾነ ቦታ ኣለዎ ናብታ ናይ ቴለ ኣትዮም ሰብ ከይዋደቕ ኢሎም ደም ከይዳመ ኢሎም እዮም እምበር ንዝወዲ እዚ ምትኳስ ጠፊኦም ኣይኮነን ድሓርቶም ምልሻ ሰራዊት ትግራይ ምጣር ክመፀና ኢሎም ሃዲሞም ናይቲ ባንኪ ማናጀር ማነው ዋሪ ሓለዋ أبان خوين كان من لمن كعز لنا حارتها ثم اللشان مسراوي تقرأ كوعو توكيسون وذا هذا ميو قدم متحاوس تود مالت تعرف تعيم غيرهم ثم اللشان تنايت
أمين تي كنتات كم تري ولا لهم كسع كندا يستحل على نجار مخانين عن رجالنا تجراي دحان بقول لك تعزلكم ما مجمريا نقول تعبري تعزلون اسمعي ገርገስ ዕንዳይ ናብቶም ኣብ ዓፋር ክልል ዝርከቡ ሰራዊት ሓራ መሬት ተጸምቢሩሎም ኣብ ኣርሚ 43 ኣዛዝ ኩር ሓደ ኮሎኔል ገብረ ገርገስ ዕንዳይ ምስ መኪኑን ምስ ዓጀብቱን በትማለለይት ናብ ሓራ መሬት ዝኣተውን ዝኸውን በርከት ዝበሉ ኣዘዝትን ኣርምታትን ኣብ ተቃልሲ ይጽምበረለው ኣብዚ ሰሙን እዚ ኣብ ሓራ መሬት ዘሎ ሓይሊ ዝተፈላለዩ ምንቅስቃስ ከርኢ ዝጸንሐ እንትኸውን ብፍላይ ውሽጢ ሰራዊት ሰፊሕ ክፍፍል ተፈጢሩ ኣብዚ ድማ ብኣርባዕተ ግንባራት ብምሉእ ቁመና ዝተማልአ ዕጥቂ ኣወዳድባ ተማዕራሪ ቃልሲ ካይድ ምህላው ዝገልጽ ዘሎ ኣብ ሓራ መሬት ዝርከብ ሰራዊት እውን ህዝባዊ ሰራዊትና ከፍርሱ ብዝሕ ዝበለ በጀት ተመዲቡ ካብ ዝንቀሳቀሱ ዘለው ኣካላት ኣለው ዝበለ እንትኸውን ልዕሊ ሓደ ወርሕን መረጃ ድሕንነትን ናይ ትግራይ ሓይሊ ሰላም ሰራዊት ክከታተሉ ድሕሪ ምጽናሕ ድማ ከፍሽሎ ኪሉሎ ክብል እውን ኣብ ዘውፅኦ መግለጺ ኣፍሊጡ ዘሎ ኣብ መንጎ ክልተ ሕዋት ተፈጢሩ ዘሎ ምግምማዕ ድማ ሓዲኡ ከፍሽሉ እውን ዝጓይ ዘሎ እንትኸውን ሓይሊ ሰላም ትግራይ ድማ ንልዕሊ ሓደ ወርሒ መረጃ ድሕንነትን ናይ ትግራይ ሓይሊ ሰላም ሰራዊት ክከታተሉ ድሕሪ ምጽናሕ እውን ከፍሽሎ ኪሉ ከም ዘሎ እዩ ኣፍሊጡ ዘሎ ብፍላይ ኣብዞም ጉዳያት እዚኦም ብርከት ዝበሉ ሰብ ሃፍቲ እውን ኣብቲ ጉዳይ ዓርሶም ከግልሉ ዝተነገሩ ሕጂ ከም ንሪኦ ዘለና ኣብዚ መትሓዝን ዲ ዘይብሉ ሓበሬታ እዚ እስከስምዕዋ ኸ እንታይ ይብሉ ኣለዉ ኣብዚ ተሸዊት ቢተው ዝካሕዳም 300 ሚልዮን ህዝቢ ዝኻሓደ ማለት እዩ ቃልሲ ወለዶ ዝኻሓደ በቕርሺ ማለት እዩ እዚ አይሁዲ በቅርሺ ክንደይ ደምሎም ዘፍሰስሉ ኣሕዋትና በገንዘብ ሸዊዱ በገንዘብ ክዒድዎም ማለት እዩ 300 ሚልዮን ማለት እዩ ክዒድዎም ዝካሕዳ ማለት እዩ ናይ ቦታቱ ናይ ዘርኡ ማለት እዩ ትምኽሓድ ካብ ሕጂ ድማ ብዛዕባ እዚ ኣብ ብዙሕ ክዛረቡ ጀሚሮም ኣለዉ ከተሓዘልኩም እየ እቲ ሓበሬታ ጥራይ ክንወስዶ እምበር እቲ ፖለቲካ መርገፂ ንተጋሩ ዝምልከት ስለ ዝኾነ زحزنان ነገር ተጋርላይ ትግራይ ናይ ውልቀ ሰባት ተጋርላይ ይኮነ ናይ ኮሎኔላት ናይ ጀነራላት ተጋርላይ ናይ ህዝቢ ትግራይ ተጋርላይ ናይ ምግበይ ዝበሃል ተጋርላይ የለን ናይ ጉርሽ ገብረ ዝበሃል ተጋርላይ የለን ናይ ወዲ ሸብር ዝበሃል ተጋርላይ የለን ናይ ህዝቢ ትግራይ ተጋርላይ ዘሎ TDF እዩ ትግራይ ዲፌንስ ፎርስ ናይ ውልቀ ሰባት ተጋርላይ ዝበሃል የለን استقرالای TPF تفترض ህዝቢ ትግራይ ንኽጸንዕ ጽልምትምት ኣብ ዝበሎ እዋን ህዝቢ ትግራይ ኣብ ጭንቂ ኮይኑ ዝፈጠሮ ወዲ ህዝቢ እዩ استقرالای ፊታው ራሪታት መቸም እዚ ንሪኦ ዘለና ኩነታት ብኩሉ ዳርጋ መኒዩ ኢንጆይ ክገብሮ ዝኽእል እንድሕር ኢልና ነዚ ክላገፅሉ ዝኽእሉ እዚኦም እዮም መጥተው አማራዬ ካንተ ጋር ነን ያውም ልሙጡን ባንዲራ የሚቀፋቸውን ባንዲራ ይዘው አማራዬ ካንተ ጋር ነን አማራዬ ያሉት መጥተው በፎቶግራፍ ቢኮዝ ወንጀሉ መደበቅ አለበት ጅላምፎን ምናምን የተባለው አማራ ጽንፈኛ እንደሚጨፍር ያውቁታል ወጣው በ30 ሰው አንዱ ገበሬ እንደሚመጣ ያውቁታል ስለሚያውቁ እንደዛ አንዱ ገበሬ እንደሚመጣ መቀሌ ድረስ ባንዲራ የታየ ሰንደቅ ዓላማ የታየ ብሎ ስለሚያስብ እነሱ እንደዚህ አይነት ዓለማት እዚኦም ከም ትሪእዎም ዘለኹም ነቲ ጽምዶ ኣብ መንጎ ተጋሩን ተጋሩን ኣምሓራን ከጋጥም ዝኽእል ንዑ እዩ ከምዚ ኣመና ፍርህ ስለ ዘሎ ኣብ ጽምዶ እዚ ጽምዶ እዚ ኣብ መንጎ ኣምሓራን ተጋሩን ዝተራእየ ምናልባት ህወሓት ምስ ፋኖ ክጸምት ከም ዝኽእል ወይ እውን ብሓደ ክሰርሕ ከም ዝኽእል ጥርጠራ ስለ ዘለዎም ነዚ ስእሊ ዝክርዩ ናይ ብሓቂ እዩ ኣሰንቢድዎም ዘሎ ነቶም ብልጽግና ከም ትሪእዎ ዘለኹም ከም ንዕቀት ዘለዎምን ከምዚ ፖለቲካዊ ዕሽነት እንታይ ክጥቀሙ እዮም ዝፍትኑ ዘለው ነቲ ፋኖ ዝበሃል ዝተፈላለየ ሓይልታት ስለ ዘሎ ገለ ክፋል ምስ ህወሓት ዝሰርሑ እዮም ብምባል ኣንጻር ህዝቢ ኣምሓራ ንክገብርዎ ክጥቀምሉ ክፍትኑ እዮም ኣብ ድማ ብዙሕ ባጀት ኣብ ዘፍሲ ዘሎ ከመይ ጌርካ ነቲ ውሽጣዊ ምምቕቃላት ናይ ኣምሓራ ይኹን ናይ ትግራይ እናተጠቀመ ኣብ ትግራይ ትሪእዎ ኣለኹም ከመይ ጌርና ሓትሕዶም ከባልዖም ብዙሕ ባጀት ኢንቨስት ገይሩሉ ኣሎ ኣብ ኣምሓራ ከምኡ ነቲ ቃልሲ ናይ ኣምሓራ ከይሓብር ኩሉ ዓይነት ፈተናታት ናፈጠርካ ዋላ እዞም ሕጂ ወፂኦም ዘለዉ ኣብይ ኣሕመድ ባዕሉ ፋንድ ዝገበሮ እውን ክኸውን ይኽእል እዩ ይነቨር ነው ብሓፈሻ ግን እንታይ ኢና ንርኢ ዘለና እቲ ኩነታት ናይ ኢትዮጵያ ብፍላይ ነቶም ናይ ሰሜን ህዝቢ ካብ መዓልቲ ናብ መዓልቲ እናበኣሰን እናኸፍአን እናገነነን ይኸይድ ኣሎ ብፍላይ እቲ ኣብ ትግራይ ዝሓስብዎ ዘለዉ ዕላማ ቀሊል ዕላማ ከም ዘይኮነ ነዚ ዕላማ እዚ ንምህራም ድማ ኩሉ ዝከኣሎም ክገብሩ ከም ዝኽእሉ ምግባት የድሊ ኣረጋጊጹ ሓሙሽተ ሰባት እዮም መፂኦም ነይሮም ካብቶም ሓሙሽተ እቶም ክልተ ዝኾነ ከቢድ ጉድኣት ነይሮም እቶም ሰለስተ
ماينري نيرو مش حدا أقول نيرو ثم كده أيضا نعطوا سبار قال يقول سجاب سجاب هذه ثم كده كان أوريدي بيصير لنا لما قلنا لي خنام حدا قسم كده حدا تحكي بقصاد وقتها هو يعود تيتنا أرتوسنا أنا عند حقوق كيلو أقول له أرتوسنا 5 نورو وسيكس كاسر جري فاينل حدا عبد الرسول نورو ترى أنا جرهز خلي خليو سدروا هذي زعبي والكسر يكون زعبي سرعة تختلنا بحق خل هذينا سدروا وين سيدوا ما جرشا غير حالتي كنتيبا نعم مكينة صغيرون هذا المكينة كم لا يدمك أزورنا يجينا كامنا ناي سرعة تقرأ سنة تقصي وسرعة تقرأ دم سنة تفاصيل تطرح بايدو يتفوت الشيء كل التطير تطرح هنا وسرعة تقرأ ودي أنت رحيبا لم تطير دون تنسمع تتقصي كحد الحارث ذي جيجا خوينو انتنا نريد لنا تقارو عب بده يزلوا ما بزوان زي مخنياته تصم دمل بملو سلا تعوته ابي احمد دما تقليل كسحاب سلا زخلاب تتقراي ابز حلفك وقال كابتن امباسادراتنا عب زخونه نت ጉዳይቲ ነቲ ህዝቢ ነጊርዎም ነይሩ ዝንሪዮ ዘለና ድማ ውጽኢት ናይ ዚይኮ እንዳትገቡ ስምሪት ያረጉታ ካለ ለምን ይሄዳሉ እነዚህ ልጆች በዛ ልናረግ ነው እንደ ተፈጠረው ልጆቻቸው እኮ ናቸው ተመለሱ ማለት ሲገባቸው ለዚህ የሆነ ዋጋ እንክፈል እንዳትረግጧል እንደዚህ ያለች ክልል ለአዲሱ ትውልድ እዛ ቆይ ቢያል መክረው እዛ ውስጥ ሁሉም ነገር ማይቻል ከሆነ ልቤት ስለዚህ ነቲ መንሰይ አዛ ጻድቃን አድማ ክገብሩ ከም ዘለዎም ክቃለሱ ከም ዘለዎምን አንጻር እቲ ዘሎ ፖለቲካውን ወታደራውን ሓይሊ ናይ ትግራይ ክትንስኡ ከም ዘለዎም ጻድቃን ፀዊዕዎም እዚ ድማ ነቶም መንሰያት ክትዋጉ ዘይትኽእሉ ተኮይንኩም ህደሙ እንዶ ካብ ውፁ ገዲፍኩሞ ህደሙ ይብሎም ኣሎ እዚ ከዓ ኣጋይ ነቲ ትግራይ ዝበሃል ኢንተርናሊ ኮላፕስ ከም ዝገብር ብውሽጡ ከም ዝመውት ንምግባር ዝፍተን ዘሎ እዩ እዚ ድማ እቲ መንሰይ ዝገብሮ ዘሎ again እዚ ኩሉ ንሪዮ ዘለና ነተጋሩ ከምኡ ነቲ ህዝቢ ከምዚ ዓይነት ረበሻ ብምእታዎም ዝሕጎስ ሰብ የለን ግን ሓደ ካብቲ ኣብ ኤርትራውያን ዝተፈተነ ንነዊሕ እዋን ዝተሃንደሰ ህዝቢ ንህዝቢ ኣገራጭኻ ፖለቲካዊ ኣጀንዳኻ ምፍጣር ዝግበር ዝነበረ ነዊሕ ዓመታት ኢንጂነር ዝኾነ እሞ ኣብ ዝሓለፈ 3 ዓመታት ኣብ ደገ ዝረኣናዮ ኣብ 23 ፌስቲቫላት ናይ ኤርትራ ዝረአ ዝነበረ እዚ ዓይነት ህዝብና ሓትሕዱ ተላዒሉ ነውፅ ንክገብር ዝግበር ዝነበረ ኣባይታ ብከምዚ ዝረአ ዝንሪዮ ዘለና ኩነታት ኣባይታ ክቅየር ከሎ ኣብ ውሽጢ ዓዲ ኣብዚ ብረት ዘለዎ ሰብ ኣሎ ካልእ ዘለዎ ስለ ዘሎ እቲ ኩነታት ናበይ ገፁ ክኸይድ ይኽእል ጀኖሳይድ ኢሎም ንነዊሕ ዝተዛረብዋ ይስተሮም ዳኣምበር ካብ ባዕላቶም ንሓድሕዶም ህልቂት ክገብሩ ከም ዝኽእሉ ዘ ፖቴንሻል ምክንያቱ መብዛሕቲ ግዜ ከምዚ ዓይነት ፖለቲካዊ ኣካይዳ እሞ ካብ ድሕሪ መጋረጃ ክልተ ዘይረዳድኡ ሓይልታት ወይ ብዙሓት ዘይረዳድኡ ሓይልታት ዘለዉ እቲ መንሰይ ወታደራዊ ስጉምቲ ክኸይድ ይኽእል እዩ ምስቲ ዕድላት ናይ ቁጠባ ሕማቕ ዘለዎ ማለት እዩ ኣገይ እዚ ኣብዚ እውን ሓንቲ መልእኽቲ ረኺበ ነይረ ካልኦት ኩናት ኢና ንደሊ ካልኦት ኩናት ኢና ንደሊ ሕዝማ ፈጢጥ ተወፂኡ ዕጡቕ ሽወስታ እውን ነዳልዩ መከላከያ እውን እቶ ትግራይ ዘጨፍጨፍካ ይብል እታ ሰላም ኢና ንደልዳ ወዳ ኣትያ ተባዕሉ እውን ሓውን ሓሰርን ክንቀጻጽሎ በዓልትና ማለት ስልጣን ክንሕዝና ስልጣን ድማ ብመረፅ አንተውንስ ብጉልበት ሕገ መንግስቲ ፅሕስ ሕገ መንግስቲ ሆነ ኃይል Yeah, this is all Tigray. Let's ናይ መወዳእታ በዚ ጌርና ንሕለፍ አልዕልና ብኤርትራ አዲስ አበባ ምስ መፀ ማለት ኣብ አዲስ አበባ ግንባር ፈጢረ ምስ በለ ብርጌድ ንሓመዱ ዋላ ካብ ዘይስምምዕ ዋላ ከኩሉ ኣብ ዘይተኣከበሉ እዩ ኾን ግን ናብ መሬት ወሪድና ብረታዊ ቃልሲ አልዕልና ብኤርትራ ስርዓታዊ ለውጢ ክነምፅኢና ናይ መሓዛ ኣብ ምምራፅ ከይድታት ከምቲ ዝበልከ አንተ ድማ ምስ ዲፕሎማሲ ጉዳያት ተተሓሒዙ ምንቅስቃስ ጀሚርና ኣለና ዝብል ሓሳብ እውን ብሓሊፉ ብሚድያ ዝውቃዕ ዝነበረ ጉዳይ ሞ ኣብዚ ጉዳይ እዚ ብርጌድ ንሓመዱ ማለት ሕዚ ኣብ አዲስ አበባ ወሪዱ ሓዱሽ ዘምፀው ምንቅስቃስ ወይ ከኣቲ ክልወጥ እዩ ተባሃለ ወይ ድማ ናብ ግንባር ዓብይ እዩ ምስ ተባሃለ እቲ ማዕበል ዝነበረ
ናብ ውድብ ተሰጋጊሩ ምስተባሃለ ሕዚ ዘለሉ ከይዲ ታይ ዝመስል ማለት ትምንቅስቃስ ከምቲ ናይ መጀመርያ ዝነበረ ዋዕዲ ዝቅፅል ዘሎ ወላስ ተበታቲኑ ምባል ይከኣል እዩ ሕዚ ዘሎ ኣብ መሬት ዘሎ ምንቅስቃስ ከመይ ትሪኡ ከምቲ ተባሃለ ዲ ዝኸይድ ዘሎ ናይ ብሓቂ መሬት ብረታዊ ቃልሲ ወይ ከዓ ወታደራዊ ምንቅስቃሳት ተጀሚሮም እዮም ማለት ይኽእል ዶ እዚ ነሻ ንድሕሪት ምልስ ኢለ ገለ ክትንከፍከፈትም እየ ምክንያቱ እዚ ቃልስና ኤርትራውያን ሕጂ ጀመረ ኣይኮነን ኣብ ግዜ ብሰንኪ እዚ ከዓ ውድባት እንዳተጫጭሓ ኣብ ኢትዮጵያ ንዓን ዝኸውን ናይ ቀለበን እንዳሓበን ክንደይ ዓመታት ክኸይድ ፀኒሑ እዚ ከይዱ እዚ ከዓ ዝረኣናዮ ናይ ትግራይ ኩነታት እውን ወሊዱ ማለት እዩ ስለዚ ኣብ ኢትዮጵያ ምቅላስ ሕጂ ኮነን ተጀሚሩ ዝነበረ እዩ ግን ሕጂ እንታይ ዓይነት ሓድሽ ስትራቴጂ ስለ ዘሎ እዩ ዝብል ሕቶ ክምለስ ዘለዎ እዩ ማለት እዩ ምስ ብልፅግና ኮንካሲ ኣብ ኤርትራ ዘሎ ዲክታቶር ኣሊኻስ ሓደ ዲሞክራሲያዊ መንግስቲ ክትተክልካ ኢሉ ዝኣምን ሰብ ብገሊኡ ወገን ክህሉ ይኽእል ኸውን በቲ ኣነ ዘለኒ ርዲት ወይ ከዓ በቲ ኣነ ዘለኒ ትዕዝብቲ ናይቲ ፖለቲካ ግን ፈፂምካ ሓደ ዘይ ዲሞክራሲያዊ መንግስቲ ኣብ ካልእ ሃገር ምትእትታው ገይሩ ዲሞክራሲያዊ ስርዓት ክትኽለልካልካ ምፅባይ ወይ ከዓ ካብኡ ሓገዝ ረኺብካ ንኤርትራ ምእታው ዝብል ምናልባት ካብ ኣሕዋትና ናይ ወይ ጎረቤትና ናይ ትግራይ ዘይተምሃርና ኢና ክንከውን ምክንያቱ ኣብ ትግራይ ሕጊ ንምኽባር ኢሉ ንቲፒኤልኤፍ ንምጥቃዕ ኢሉ ዝወፈሮ ኣብ ህዝቢ ትግራይ እንታይ ዓይነት ፅንተት እንታይ ዓይነት ጀኖሳይድ ከም ዘጋጠመ ዝኩሉ ዓለም ዝምስክሮ ሓቅታት እዩ ማለት እዩ ሕጂ እዚ እንዳሃለዎ ከሎ ከዓ ወላ ዝግበር ዘሎ ዲፕሎማሲ እውን እንታይ ዓይነት ዲፕሎማሲ እዩ ምስ መን ኢኻ ትዘራረቦ ዘለካ ኸ ኣብ ምንታይ ዘተኮረ እዩ ዝብል ወላ ሓንቲ ሕጋዊ ዝኾነ ነገራት ምስ በዞም ኣብ ኢትዮጵያ ወሪዶም ዘለዉ ዝተሓዝ ዝድህሰስ ገለ የለን ዝግበር ዘሎ ሰባት ዝግበር ዲፕሎማሲ ከዓ ከምዚ ንሪኦ ዘለና እቲ ኩነታት ከመይ ይቀያየር ከም ዘሎ እቲ መንእሰይ እትሪእዎ ኣለኹም ማለት እቲ ፖለቲካዊ ፍልልያት ኣብ እንታይ ክኽተል ከም ዝኽእል ብዙሕ ሰብ እናተረድኦ ይመፅእ ኣሎ ሓራ ነውፃእ ኢና ሓግዝና ብጃሂ ኣውፂኹም ኣፅንሐኒ ሽኮላታት ምስ ደቀይ ክመፀልኩም እየ ጫማይ ገይረ ሓሙሽተ ልባሶ ኣርቴፍሻል ክልተ ኪሎ ብፅታይ ተሰኪመ ዘው ዝጥ እናበልኩ መፀልኩም እየ ናረዶ ዝቡኣት ደቀይ ሰለስተ ደቀይ ሒዘ ድግረ ዝኾንተ ወታት ቦርሳ ሒዘ ምስ ሰብኣየ ዝጥ እናበልኩ መፀልኩም እየ ኣውፂኹም ኣፅንሐኒ تجار هواتنا تريجر جبر حسب تعمل هو جنب مو بتفدنا خيرهم كلمة مهم حجينا تجار جبرنا كلها هنا ولا تكوع علينا ولا هو حد كم جبرنا يكون نحد زنير سبعة ونتي بلبنا هنا جبرنا جسيبه أنا تعصل نوبل لا يقول له صراحة ما تسمع يقول ريوم بالكلمة حجي أنت شهادة عيني خبر حسب زمرة يوهانس እንታይ ዝብል ዘሎ እዚ ምስተጋሩ ኣብ ጎንኹም ኣለና ፍንጫሕ መሰንገለ ኢልካ ገንዘብካ ንኻልእ ሰብ መንእሰይን ሓዊስካ ትግራይ ትዕወት ንሕና ፃዕዳ ክዳን ተኸደና TDF ኢና ትብል ከም ዘይነበርካ ሎሚ ንተጋሩ ቀዳማይ ፀላዮም ነምበር 1 ኤነምናቶም ብልፅግና ኣብይ ኣሕመድን ኣብ ኮይኑሉ ዘሎ ምስ ብልፅግና ዘይኮንካ ዓስኪርካ ዘለኻ ከመይ ገይሩ ዳይ ዘምህረት ዮሃንስ ተገምጢሉ ሕጂ ንተጋሩን ኣብ መንጎኹምን ኣትይኩም ዘሎ እንታይ እዚ ሰብ እዚ ናይ ብሓቂ ሓንቲ ዝድራኽዋ ምናልባት ከተሃዘልኩም ብዙሕ ናቶም ነገራት ኣብቲ ውሽጦም ኣቲኻ ክትፈልጦ ስለዘይትኽእል ጠቕላላ እታ ስልጣን ስለዝኾነ ተሓልና ንዝውሮም መጣልዒ መንእሰያት ሒዝና እቲ ንደልዮ ፀቢብ ረብሓ ከነዕውት ንኽእል ኢና ዝብል እምነት ሒዞም መፅዮም ስለዝነበሩ እዮም ዝብል እምነት እዩ ዘለኒ ስለዚ ኣብዚ ኣዲስ ኣበባ ምስ መፁ ዘይተፀበይዎ ፀኒሕዎም እንታይ ዘይተፀበይዎ ፀኒሕዎም ስሩዕ ዝኾነ ዝሓሸ ኸማን ጉባኤ ክንገብር ኢና ብጉባኤና መሪሕነትና ንመርስ ባይቶ ኣለና ፈፃሚቱን በይኑ ከምድላ እዩ ዝገብረሉ ብሓፈሻ እቲ ንሪኦ ዘለና ኩነታት እዞም ሰባት እዚኣቶም ፓወር ሃንግሪ ከም ዝኾኑን ናይ ስልጣን ፅምኢ ከም ዘለዎምን እንጌሮምን ናብሮምን የብስሉ ከም ዘለውን ሕጂ ድማ እቲ ምስ ትግራይ ዝነበሮም ቢንቶ
በቲኾም ምክንያቱ ብልጽግና ኣብዚ እዋን እዚ ጌታቸው ረዳን ጻድቃንን ገለን ሒዙ ነቲ ትግራይ ዝበሃል እንታይ ይገብረሎ ናበይ ገፁ ይኸይድ ኣሎ እዚኣቶም ድማ ምስ ብልጽግና ኮይኖም ኣለዉ እታ ኣብ ትግራይ ትወርድ ዘላ ኩነታት ድማ በዓል እዝን ወድኸሙን ኣብ ኤርትራ ዝደልይዋ ጉዳዮም ኣብ ኤርትራውያን ኣብ ደገ ገይሮሞ እዮም ሕጂ ነቲ ዝገበሩ ኣብ ልዕሊ ኤርትራውያን ዳሳት ናይ ኤርትራ ክብርታት ናይ ኤርትራ ንምፍራስ ለይትን መዓልትን ዝተዳኸመሉ ዘይተዓወቶ ንዕኡ ናብ ኤርትራ ወሲድካ ንምግባር እምበር ካልእ ሕልሚ ወይ ካልእ ራእይ ክሸጦ ዝኽእል የለን ነዚ ድማ ኣስተውዒልና ክንሪኦ ኣለና ሓደ መርስ ክልተ ትመርስ ወይ ሻዕብያ ትመርስ ወይ ብልጌና ሓመድ ትመርስ ንሻዕብያ ሰላም ትገብር እተጋ ምስ ብልጌና ሓመድ ከለ ትጠላ ምስ ኤርትራ መንግስቲ ሰላም ኢና ምግባር ማለትስ ብርጌድና ሓመድ ይኹርዮ እዩ ብርጌድና ሓመድ እቲ ትግራይን ኤርትራን ክዋጋ እዩ ዝደሊ ክትሪአለይ ክትምስ እወ ከምኡ ዝደሊ ኣብ ኩናት እዩ ረብሓ ናይ በዓል እዚ ኩናት ከለኹም እዩ ምሳኹም ነይሩ ሰላም ምስ ረኸብኩም ኣንጻርኩም ዘኽእዶ ዘሎ እንታይ እዩ እቲ ኩነታት ብሩህ እዩ ክርዳእኩም ተደሊኹም ባት ናይ ትግራይ ጉዳይ ተወዲኣቶም እያ ምስ ብልጽግና ንክንደይ እዋን ክስዕስዑ እዮም ንግዜኡ ንገድፎ ሕጂ ናብቲ ኣገዳሲ ሜጀር ካልእ ኢቨንት ዘሎ ክንሰግር أحمد رحرحو نيرترا زمصمو حشكت منسيات عفر السعيب وزركب قاشانا دما كتبيناي نغيدنا بقاشانا ودحاو بوي العوادي صادفكني العوانة هتما حسين قدي قلبو قدي قلبو قدي قلبو قدي قلبو كم زنريو زلنا صمدو أب عفار دما بزلعة فورس بزلعة النحري خيط سلوزلو أبي أحمد كل زكالو كل نجاراتو كجبر مخانون صمدو عفار دما سفح بوليتيكا وتنتنازل له فيديو باول تسريحة قريبة لا سلزي كيتكم سمعوها very interesting إرترا أبتكو دايتي أبدما أبتبوتاتي انت عينة أجنداتات كجبر نروح كم زغتسلا نزناي ناي عفار أجندا دما كالوت بفليز بلي ننوح كم زشرح لهم بسرعة جنزب ينفسوا قبل لكم زفتنن أنت خون تزبع عفار ننوح عمتات قحي في كايزنا بركة رسي كايزنا بركة كم دليت كتلاقة صبزنا بركة هزبي لو متقمت تلك ناتو تيفيزو ناتو حجازي ناتو دنجاز وين كحت قرب هيتخلني نعاشا محمد وين حدا خلطة أبسط أنسى لزغرب كلمة بفولين هزب تقر هزب عفار تملكته وين تحلي له وين كحت قرب هيتخلني زتري وزر لهم دمانة عاشا تبعلون حوايو هذا نتا انجينير عشان منيسر بكره خالد زلا مالتيو سلازي the situation is changing very very fast ابي لك كم تاب تግራي سعرته قبل زي دليم من تناي تግራي كونتاتنا كوينات كوز فتن زلو اب عفار وين كابو زفلك حال منقد كختل كم زيكل مغنزاب يدلي صمده صبغيو سلام كساب زلو مسزبي كساب زغبر زلو ركب اي هوب ناب كال منقد كيدن تسفاناتنا سلام نايز حزبታት زيو حزب عفار دما أفدق بحرين تحردليو عفار مسمد بسنا يرترا دوب سلازلو لك كم زناي تقراي زلو مسير يرترا تترداديو أفدق بحري نخطك أم خل كله زخل حيلي يلن حقاوي أقباب علم لخاوي حق تختيلك كفيلك أفدق بحر نخطكم زخل كل معنا محيلي يلن سلازي سمدو كاب دوباتنا تقراي ناب دوباتنا عفار تغيروا خمسة لهم في اللي بوري بتي عصب وجن كاسلو زغلت تكبر زلو إذا كنا تاتزي نعبي أبزي ساعته نابكال كينات نخي وزدو فرهل لنا أنا جن I think كشعبياون calculated جيروز جبروز اللومبر هندبت أول حادث زي تفلته أبك على عز جبروز اللو يلنا هنجم متعين خلينا for whatever reason بزخوني هم من قد شعبيا very calculated زخوني من قسم خانو من جنزاب أدلا يخوني سمعني I think كم نبور جرنا ممكن وزدو نخليه so سلام أمونغو هزبي سلام حزب عفار بخلتي وجنزلو سلام أمونغو حزبات إيرتران تجراين حزبات إيرتران عفارن أكبر ما حزب إيرتران السودان كلنا ندلي كوينات قصون لهم اسمع صون كريين دلنا جن سلزي دل خاين سلزي تمنى خاين كوينات هاي متأكد مالت كاي كونن تزي اسكي كابز وتي لنا نبتي a little bit softer زخونة كونتات كنسجر
لهم بعزيك تعاصوا من قدو كباطر دحري فوكس يقوم كل البزي عسلي فقري يحسن حفل وقناي تتنقى حسب الله خاتجنا دنبربر تبل نخطوته تاكي خازلو مو استوعن شو عند الكا تمسكن كتبل امبلانس تحببني حتى هيوت كتدهن بقول نخات حلف على نساقن تجنا تحسب تمرر تقيم تستنتن أبكبابي خازلو هوسبيتالات مو بصحيهم أبا موتالو كانسانا ساقيهم سلازي يلا تبارابر نسولي أمون صولتك قبر بلو كلها أي تمرر دليتاتك يعبيها أبجنكات أي تنبر تمزقنبر يلا تبارابر صولت قبر نسنة سقاي زنبر نسماي كتشبت أب حلمي أي تنبر قدفو مغيار نفسها أخت محر يلا تبارابر حفل Thank you. أنا بحكي نزع فيديو يا مسرع أخواسي أمين برجس نقول إيرترا ولا بوزة تنكف ستوريزي زمان سي تايلوم تعيفة مالو ليبيا كله كفيل الله أوروبا مساتو كات أليماتو أوف أنت كندي تحسن كندي تحسن أمين الزنا قرات زي أبي وجلون ديو أنا بحكي لما تحسن له دك تبعاتيو شجرون بزوج زي نقرأ لهم نيو ما نمسوا يفلطونيو كان زنا دك تبعاتيو السقمان سلزو خبري يا ميديا مزيمبر بزوج زي دك تبعاتيو ميديا مزيوب شجرون هاي زاربونيو زمالة دم شجرنا دك تبعاتيو إلا المالة هيكون أنا really sorry for this guy مالت كل سب حماق نايدك نستيو حماق زدلي ويقول نايدك نستيو حماق زحلم ودلو مالت هيكون زوم سبعات زيوم وتات أبزدق جزلو من البات كبابيهم قال سلزي الله حضر نخجبرو فتوى سبات بزخون يقول من قدي كل عليه يقول تزرع بوز زلو وتزيد قنا تزقات من زلو نايب حق ذاك تبعتيه لبون كم سبرز قبريو حنت قال مسيتي أمينك لبغايبك مسا هو تمنيخا أبغى جماعة كتردا لعلن تحت كتب الكلغة كل اللي بخاو أغميت كاب في الله ما تندك كنسيا أفريقيا أخينا كابت نورمان للعلي فقرنا نفرق على ناتتكمان توم دك تبعتيه نايب حق كم زبدلهم أبدق مساجن تعدل مسرحة ولا عندما كلام رجعتات كجبرة كلها نبى حكي خط حزن زي تاي زريكاتي تبعتاي ما عرض زي كونه فقر كل زي 50 ما عرض زي كونه كمل كله تود بزعيم بس جبروا الفقري نسال ما ترى حلت رايز لا فقري معنقو حدا قاكوت كخمس غل بزي خاطري نزوم ودات انا يحزلهم ناس عم تخدل لابزنا تعد ما نبوريو أبتكوز فلتا سلاليا قال تزي لاتو كالو قال دليو نخركب تازر غبان فلتا قال مسا هي وتمنيو توفي كل زلو أركيبو عاك سجاجران تبغي وتنغمر رزق أرجلو إزي كونن زقبوجن نبي حق تحزن هاي ودجن نبي حق تنقع غزل ليها بزي أكل تناشت من سيات سبوت مخرخبو سميع مالو نزحونا فلت ود ما بتجاهم عجو خبلولنا زي حلف شجري لانجن نجزيو خبدس لزغل ቤተክርስትያን ነይሩ ሰንበት ማለት እዩ ሓደ መምህር ይመሃር ነይሩ ሓንቲ ፅንፅዋይ ነገርና ፅንፅዋይ ኮይነን ግን ከም ያ ታሪክ መሳሊ ግን ማዕዳው ዝተሓወሶ ማለት እዩ ሓደ ሰብ ንስኹም ኣብ ጃልባ ኣለኹም ሓደ ሰብ እንዳጣሓለ እንዳሕር ትሪእዎ ኣለኹም ኮንኩም ኢልና ኢድኩም ሓዊስኩም ክሳድሕንዎ ይትፈቱ ታይዳ በአንጻሩ በትረሂስኩም ስደዱሞ ተሰበት ይحይል እንተሎ አፍታ በትረሂዙ ክወጽ ኃይል ተዘይብሉ ግን ማለሽ ክትገልፍዎ ኣለኩም ኢሉ ሕጂ አንኻ ቄር ይደኒ ሓደ ሰብ ኣብ ባሕር እንዳተወሲ ሞት ይደሎ ስለምንታይ ኢድካ ሓዊስካ ደይተውፅኦ እናረኣኻይኹም ሞት ስቃይ ትብልኒ ኢኻ እምበር ስለምንታይ በትሪ ተጠቂሙ ኢለስ ሕቶ መፅያትን እሞ ያሕቶነት መምህር ማለት እዩ እቲ መምህር እንታይ ኢልኪ ብኻልእ ኣረዳዳ እዩ ማዕረ ክንደይ ኔጌቲቭሊ ዓብዪ ልዑል ፓወር ከም ዘለዎ ማለት እዩ እቶም ኣብ ሕማቕ ዘለዉ ወይ ብፀጋማይ ዘለዉ ሰባት ምናልባት ስኻብ ዘለኻ እቶም ፀጋማት ዘለዉ ሰባት ካብ ታሕቲ ኣለዉ ንስኻ ኢድካ ሓዊስካ ኢድካ ክትሕውስ ከለኻ እንታይ ማለት እዩ ንስኻስ ሂወትካ ትናትካ ሪስክ ወሲድካ ክትሕዞም ከለኻ እሞኻ ሓይሊ ምዘይህልወካ ኢማጂን ግበሪ ኣብ ባሕሪ ብኢድካ ሒዝካ ክተውፅእ ከለኻ ንሓደ ሰብ ንሱ ካብኻ ዝሓይል እንድሕር ኮይኑ ንስኽ ናብቲ ሂወት ክትሃድ ናብቲ ባሕሪ ንሱ ክትጣሕ
تردي حاجة تلك إن حفت أمامينكي صباح الخريس كوسيتكي كيف كحس كتوت تخلي يا أخي أتبيست تزبالة أجن كم تزبالو تممر مالتي نسخي بتزك عليك حالي عند حاويس كند حر سديد كند نفسخي وحستلا تعنج أي تنتهي مالتي استفعل على عينة من قد مالتي كم ريتو مسال معدا تسبب بحماق أب نيجاتيف تلو سخي كم معدا متأد نعا كم زاي تكبر تملس إذا خمزي كردي مفتان وي تشجيرون تلو تعاقم خم حجاز جنزب كون خل استفعل عليه مالتي الوقت معدا بحبش تاخذ كلنيا مقرون كميو مخنياتو نسخانة تثبت كتتحنيلكا أبت بوتاناتو دحرخيتكا there's a good chance نسخانة بعد الخاوك تعرف بتانا كلاي دبلو حكيا أتقاب كلاي زلو سب يتحل سلزلو كل حيل غيرو نوشتغو زكاي مخنياتو كتعرفك موصل زي دلي سلازي أب زتحل زلو سب مبزحتك زي نوع كتحنيل زاتو كلت يوم تتحيزو يوم زتحلي زبها بحفش أنتين مالتيو كل جزء نتيح مغزر له سب كتحجزه كل ذيك على كاتجبر جد نأخذ جبر أبتنسو زلوا سلمي ويونشك أكتر لك ويون مليك كازر جهك نعهاك وحتى أكاب زغل من قد قوني بقولوني زبل زلوا كسمع غلق حماق إذا مثل أبت مقرأ هي وقت كتير غلق هاجر it's true لذي سبات نفسهم مريج على اللوم كتحجزهم تخل حبريتها كتبهم تخل كدقفهم تخل جن أبناتهم هي وقت مسهم تنقل على لعبة مبالغن قوني كل زبلي I hope زعم الاغتزاء نبزح حساب كتبتح نايلو مارستي أبزك ودي لايك جبر وشير جبر نجمع حواتنا وتختلوهم سمعوهم تختلوهم تبقى مخرج بسبب ما كل زي كانت تبع علنا قالوا مارس أبزك ودي أبكالك زي خالد عسق سبنا الرهب تصبغوا لومن